زينك اسكت فقانزا حقوق زيدد جغندك توليد اللعب بعد يبلطاقا ما بحيلو كنت تعاقوانا من قبل قوس هاجر كوي نعونا فتحنا تلت كابورت منا كنا صبنا نرقل عديني كبلنا تعليم الوغيو زي أساسي عايقوم الدنيا مجاز عرسي شدك اللعالي قبرش حنينو نرقبو نزاري نقد حال كله لو بزي كتته خدها زي مكته تاريخ البقيو دوخة زموته حليب المغيو زي أسفزي عايقوم الدنيا مجاز حرسي قول فازي خبر سريع بزاخ شقا زينك اسكت الفخنزة حقوق زين الدرجة قدركا تولي دلا مبال يفلتاقا سلام تخطاتلت نايز channel كما يتخونو تصبوك تكونو ناي ووترو تمنيتان بحقنانيو لما وانكم ووترو أقد دس زيناتات بدرجة عالم نابزو بانا مودتا دما نحقر نازو تنكف حيزالكم متيالوهو كساب مودتا مسانا كتصون حدما بخبرون عدمكم سبسكرايب مكبار لايك مكبار شير مكبار سبورت مكبار نزل سرحنا دما أقد داسيو بزوح سرحان دخامني دوسد نسخاتكم دما بتتقبرونا متبابعان حاجة زندما أصبيغنا كابل بنانا مسكن نايلومي مساتو تحستو أقد داسو تحستو حزنا لكم قريبنا لنا مكتتال تراي تعمقو مجمريا بزهلو زلو كنتات عبيت زيناتات كنرينا. Let's start here. Escalating in the Taiwan Strait, with Taiwan's defense ministry now releasing rare footage of Chinese military aircraft and warships conducting drills near its territory. Now this comes after Beijing openly declared all these exercises, which were meant, and I'm quoting here, punishment for Taiwanese President Lai Ching-te's continued push for Taiwan's independence. Our next story telling you more. انتاينا نرزلنا أمونغو تشاينان تايوانن برقص تايوان مالت بقمت قالو أمريكا زقبرو زلو كنتاتيو ممليسو نارسنة ناخفة يخيدالو بتحادو وقن دونالد ترامب مسراشا زقبرو زلو ركب أقدس ركب تغيرولو صنهيلنا قريينا نسو نفسو زخالة كالم عبالة زلو ويو حجي تكونتات نابي قصو يغير كم زلو أقدمنا كننببو قداينا يوكرين كجمبر كل تقاطات الكون أنا أبكال سلزنا بركو أبكم تاتين حجيكن حدش نقر كجمبر نري لنا يوكرين كميلو أبز حجي بتسعو وزلو قينات إفقات كميلو تبقيسين ريال لنا حجي ملكعي يغيرالو نيتصبح يوكرين تايوان كتكون كم تخليز نقر زلو ببزحات كيلاتات تماليسنا السندح رقينو هتي process أمريكا كمي جيرانا بكينات كم كتوزقم تغل نحادا حيلي كمي جيرا كتفتاتن كم تفتن مرأيها قداسيو مسكونا دي كوني أقدم كم من باب مغنياتو بتاب تايوان زقبر زلو أب بحوت جير كان إيرا متخوتاخ زقبر زلو كله أب إيرتراب نعمتات زغط على من قديو زحجي أب إيرترا زفتن زلو بنقيح بحري الكاديو نقل ملي الكاز زقبر زلو أجنداتات نمنت علامك هاي كم زغل كمي يليد يسرح دما نمن بابو كتغمنا إلى نزع عبيت زيناتات دريكم زلو بوات حزنا نبي إيرترا كوينات نغجمري بقص على مالتها يكونن إيرترا توزو زلا مرجعات بدبلوماسياوي بوات هدراوي بقطباوي شركنتاو كل من قد نريو عبز من قد تبقيسا إيرترا توزو زلا سقمتي وتسيتاونتو كتسعال نمزنو دما بزيو أوكي نمالس حجي إذا قد عايزنك نشتي نسمعيو دحريو عبيت كيلاتات نزا قد عايزنا بيك خيط كم زغل كنقرونه The ministry has released footage of China's military exercises, showing Beijing's growing military presence around the island. ስለዚህ ቻይና ሰፊሕ ዝኾነ ወተሃደራዊ ማኒቨር ወይ ከዓ ከም መቕፃዕቲ እያ ትብሎ እቲ ታይዋን ዝገብሮ ዘሎ ፕሮቮኬሽንስ ብሰፊሕ ዝኾነ ወተሃደራዊ ምርኢትን ትሬኒንን ጌራ እያ ተሰንብዶም እዚ ከዓ ዕላማ እዩ ቀይሕ መስመር ተሰጊሮም ዝወስድዎ ስጉምቲ እዩ ሕጂ ንድሕሪት ንመለስ ኩናት ናይ ኣብ ታይዋን ከጋጥም ዝኽእል ኩናት ቻይና ብኸመይ ይርእይዎ
بخمي كتداليهم للو اسكندريه زيا اقداسيت مجمريا بناي سنغافور منستر مكلال زنبر الجمر. I think the US have come to the conclusion that if it's a conventional war, there is no certainty of winning. In fact, there's a good chance that they may lose. So they know they need submarines. And the only sea which is deep enough is the South China Sea. That it is better for Taiwan to negotiate with the mainland earlier rather than later. Is it true was a local professor Yang Bun Yo, I think Professor George Yo يبرو مثلا كالا شمناتو ናይ ቀደም ሚኒስትር ጉዳያት ወፃኢ ፎሬን ኣፌርስ ሓላፊ ናይ ሲንጋፖር ዝነበረ መቸም ኣብ ሲንጋፖር ዘሎ ስኮላርስ ናይ ብሓቂ ትምህርቲ ፀገብ ጥራይ ዘይኮነስ ተመክሮ ፀገብ እዮም ክንብሎም ንኽእል ኢና ፕሮፌሰር ኪሾር ማሕቡባኒ እውን ወዲ ሲንጋፖር እዩ ሕጂ እንታይ ዝብል ዘሎ ኣብ ጉዳይ ናይ መን ኢኻ ትብሎ እዚ ናይ ታይዋን ንሪኦ ዘለና ጉዳይ ኣሜሪካ ቻይና ብጉዳይ ናይ ታይዋን ክትዋጋእ ከም ትኽእል እዩ ዝንገር ንታይዋን ዝዓበየ ቀይሕ መስመር ናይ ቻይና ንስ እዩ በዚ ጉዳይ እዚ ነቲ ዝዓበየ ኩናት ዝኾነ እውን ክትኣቱ ድልውቲ ምዃና እቲ ኩናት እቲ ድማ ቻይና ንምንታይ ትደልዮ ኣላ እውን ክነግረኩም እየ ቻይናዊ ሊቅ ዝበሎ ክንሰሚና ቻይና ንኣሜሪካ ክትዋጋእ እንተደልያ እንተኮይና ኣበይ ክትዋጋእ ከም ትደሊ ክንርኢና እዚ ፕሮፌሰር ድማ እንታይ ዝብል ዘሎ ታይዋን ተቐላጢፎም ስጉምቲ ክወስዱ ክኽእሉ ኣለዎም ምክንያቱ ኣሜሪካ ንቻይና ኣብ ከባቢ ታይዋን ኣብ ሳውስ ቻይና ሲ ተዋጊኣ ክስዕራ ይትኽእል እያ እቲ ቀደም ናይ ኣሜሪካ ክኢላታት እንታይ እዮም ዝብሉ ነይሮም ኣብቲ ውግእ እንድሕር ኣጋጢሙ ኣሜሪካ ክትዕወት ከም ትኽእል እዮም ዝብሉ ነይሮም ኣብዚ እዋን እዚ ግን ኣብ መብዛሕትኡ ወይ ማዕረ ክወፁ ዝለዓለ ተኽእሎ ግን ክሰዓሩ ከም ዝኽእሉ ስለዚ ክሰዓሩ ስለ ዝኽእሉ ኒኩለር እውን ክጥቀሙ ከም ዝኽእሉ ኒኩለር ብቐረባ ንክጥቀሙ እንተኮይኖም ድማ ሳብማሪናት የድልዮም ንሳብማሪናት ዝበለፀ ቦታ ድማ ኣበዩ ሳውስ ቻይና ሲ ምክንያቱ እቲ ዝዓመቐ ክፋል ናይቲ ውቅያኖስ ኣብኡ ስለ ዘሎ ስለዚ እቲ ሳውስ ቻይና ሲ ዝበሃል ማዕረቲ ናይ ታይዋን ዝበሃል ዘሎ ኣዛረባ ርእሲ ዘሎ እዩ እዚ ፕሮፌሰር ዝብላ ዘሎ ምዛ ቻይናዊ ዝብላ ዘሎ ከነተሓዛይ ነተመሊሰ ክበኩም እየ ናቱ ፊሎዞፊካል ኮንኮሉት ሓደ ድማ ብተግባር ከመይ ከም ዝመስል ክነግረና እዩ እዚ ድማ እዩ ወላ እኳነ ዓለምና ናብ ካልእ ሓደጋ ትኸይድ ዘላ እንተመሰለት ናይ ኣሜሪካ ፖሊሲ ፈትያ ፀሊኣ ኣብ ዝመፅእ ዘሎ ዓመታት ክቅየር ምዃኑ ንብሎ ዘለና ፕሬዚደንት ኢሳያስ እውን ብከምዚ መንገዲ ኣሜሪካን ዓለም ገቢታት ክትከይድ ኣይትኽእልና ክብል ከሎ ካብ ዜሮ ተበጊሱ ከም ዘይኮነ ኣብዚ ክርዳኣና እዩ For China and the US, such a war will most likely to be fought over Taiwan. This would be the perfect opportunity for China to draw the US in, defeat the US military over Taiwan, and thereby mark China's rise and America's irreversible decline. If the US is defeated in Taiwan, it will fall from the pedestal that so many countries have placed it on. It would have to withdraw its military bases from Japan and South Korea. So, እንታይ ዝብል ዘሎ እዚ ሓደ ዓብዪ ሲኒየር ካብቲ ናይ ዴቨሎፕመንት ሪሲቨር ካብ ናይ ቻይና ምሁር እዩ ብቕልል ዝበለ እንታይ ዝብል ዘሎ ቻይና ኣብ ርእሶም ኩሉ ኣትዩ ዘሎ ሓደ ነገር መደምደምታ በፂሖም ኣለዉ ቻይና ከዓብዩ ተበጊሶም ከም ዘለዉ ንቻይና ጠጠው ከብል ዝኽእል ሓይሊ ድማ ከም ዘየለ ናቶም ዕቤት ኣሜሪካ ክትሓፅሮ ትፍትን ዘላ ድማ ኣሜሪካ ንድሕሪት ኢሪቨርሲብል ፓስ ቱ ዲክላይን ይብልዎ ኣለዉ እንታይ ማለት እዩ እቲ ናይ ምንቁልቋል ናይ ኣሜሪካ ክቕይርዎ ከም ዘይክእሉ ኢሪቨርሲብል ማለት ክቕየር ዘይክእል መንገዲ ንቁልቁለት ንውጥቀት ተበጊሳ ስለ ዘላ ቅድሚ ምብጋሳ ንቻይና ለኪማ ክትከይድ እያ ትደሊ ዘላ ስለዚ እዚ ኩነታት እዚ ንኸየጋጥም እንታይ ክንገብር ኣለና ዝብል ኣብ ቻይና ኣብቲ ቲንክ ታንክ ዝበሃል ናቶም ኣብቲ ሚሊተሪ ናቶም ኣብቲ ፖለቲካል ኤሊት ናቶም ኣብ ርእሶም ኣትዩ ዘሎ ቁጠባዊ ይኹን ኩሉ ነገር ድማ ኣሜሪካ ሙዳቃ ዘይተርፍ እዩ ለኪማትና ክትከይድ እያ ትደሊ ዘላ ወይ እውን ኣዳኺማትና ክትከይድ እምበር ናይ ኣሜሪካ ተመሊሳ ንላዕሊ ክትከይድ ኣይትኽእልን እያ ዝብል ካልኩሌሽን ቻይና ክትውድቖም ስለ ዝኾነት ኣይኮነን እንታይ ዳ ኣሜሪካ ብውሽጣዊ ፀገማ እያ ክትወድቕ እዩ ተባሂሉ ዘሎ ኦልሬዲ እቲ መንገዲ ናይ ሙዳቕ ነዊዕ ጌራ እያ ናይ ኣሜሪካ ስኮላርስ ዝብልዎ ዘሎ እዩ እቲ ኣብ መንጎ ዘለዎምን ዘይብሎምን ተፈጢሩ ዘሎ ጋፕ እቲ ኣብ መንጎ ሪፓብሊካንን ዲሞክራትስን ተፈጢሩ ዘሎ ጋፕ ነዚ ከተፅብቦ ዓብ ፖለቲካዊ ለውጢ ክትገብር ኣለካ ዶናልድ ትራምፕ ፖለቲካዊ ለውጢ ንመን ይዘርብሕ ዘሎ ነቶም ዘለዎም ቢልዮነራት መመሊሶም ማልቲ ቢልዮነርስ ከም ዝኾኑ ዝገብሮም ዘሎ ንድኻታት ግን ዝኾነ ይኹን ነገር የለን መሊስካ ትደኪ መሊስ ይኸፍኣካ ታሪፍ ኢሉ ሕጂ ድማ ዋጋ ናይ እንቋቁሖ ከቢሩ ተባሂሉ ካሊእ ንመለስ ናባረሰይ እንታይ ይብላ ኣሎ ነዚ ኣሜሪካ ናብ ምንቁልቋል ዘላ ሓደ ኣፊቱ ብዝፈልጠነ መንገዲ ንክትወድቕ እንተኮይና ቻይና እንታይ ክትገብር ኣለዋ ይብላ ኣሎ ኣብ ጉዳይ ናይ ታይዋን ኣሜሪካ ክትመፅኦም ኣለዋ ውግእ ኢሉ ቻይና ንኣሜሪካ ብምክንያት ናይ ታይዋን ተተዋጊኦም ርግፀኛታት እዮም ቻይና ክስዕርዋ ምዃኖም እዚ ድማ ኩሉ ዓይነት ካልኩሌሽንስ ናይ ኣሜሪካ ይኹን ናይ ቻይና ኣብ ሓደ መደምደምታ ይትበፅሕ ስለምንታይ ይኸ እቲ ቀላል ኤግዛምፕል ኣብ ድሕሪት ክነግረኩም እዩ ሃይፐርሶኒክ ሚሳይል የብላን ኣሜሪካ
ሃይፐርሶኒክ ሚሳይል ማለት እቲ ዝቐልጠፈን ኣድማዕን ሚሳይል እዩ ኣሜሪካውያን ይፈልጥዎ ኣድማዕ ምዃኑ ስለዚ እቲ ነፈርቲ ዝስከማ ዘለዎ መራኽብ ዝብልዎን ዘለው ናብ ቻይና ቀሪበን ክዋጋ ኣይክእላን እየን ምክንያቱ እቲ ሃይፐርሶኒክ ሚሳይል ከድማዓለን ከም ዝኽእል ስለ ዝፈልጡ ንዑ መከላኸሊ እውን ኤር ዲፈንስ ሲስተም እኹል ስለ ዘይብሎም ስለዚ እቲ ኩናት ቻይና ንኣሜሪካ ኣብ ከባቢ ሃገራ መፅያ ኣብ ከባቢ ኣሜሪካ ተተወጊኣቶ ክስዕራ ይትኽእል እያ ኣሜሪካ ንቻይና ብመራኽብ ጌራ ኣብ ከባቢያ እንተመፅያታ ግን ቻይና ከም ትስዕር ተፈሊጦም ኣለዉ መጠን ግዜ ዝኸደኸ መጠን ግዜ ዝበልዑ ድማ መመሊሱ ናይ ቻይና ፀብለልትነት ምክንያቱ መራኽብ ናይ ምስራሕ ዓቕሚ ዘለዎምን እዩ 400 እፅፊ ናቶም ስለ ዘለዎ ዳሓን ንመለስ ጃብታ ርስቲ bases from Japan and South Korea. Lai Ching-te seems to enjoy testing Beijing's red lines, as he has openly referred to Taiwan as an independent country and China as its greatest national security threat. Lai's statements are intended as a provocation. This year marks the 80th anniversary of the end of World War II, and Taiwan was reclaimed by China in 1945, following Japan's defeat. Later, during China's Liberation War, which was essentially a civil war, the then rulers expelled from the main civil war never truly ended. However, at the time, the communist-led government in mainland ናይ ቻይና ምሁራት ኣብ ሓደ ነጥቢኦም ዝሰማምዑ ንኣሜሪካ ኣብ ጉዳይ ናይ ታይዋን ዘይተርፍ ውግእ እንተጋጢሙ እሞ እንተተዋጊኦም እንተስዒሮማ እቲ ዝበለፀ እዩ ንቻይና ስለምንታይ ንታይዋን ክወስዱ ስለ ዝኾኑ ይኮኑን እቲ ዕላማ ናይ ቻይና ድማ ረይዎ ክሳዕ ክንደይ ገጅፍ ምዃኑ እንድሕሪ ኣብ ታይዋን ብጉዳይ ብምክንያት ናይ ታይዋን ኣሜሪካ ንውግእ እንድሕሪ መፅያቶም ኣብኡ እሞ ውግእ እንተጀሚሩ እንተስዒሮማ ንኣሜሪካ ካብ ታይዋን ጥራይ ኮኑ ክሰግዎም ካብ ጃፓን ካብ ሳውስ ኮርያ ካብ ፊሊፒን ካብ ኩሉ ኣብቲ ከባቢኦም ዘሎ ኤስያ ንኣሜሪካ በርቂቆም ካብኡ ከኣሊዋ እዮም ዘልዩ ዘለው እዚ ድማ ንቻይናውያን መወዳእታ ዘይብሉ ዕላማ ክኸውን ከም ዝኽእል ምግምጋም የድሊ ስለምንታይ እንድሕሪ እቲ ካርታ ናይ ኤስያ ሪኢኻዮ ንቻይና ብኩሉ መንገዲ ዓፊኑ ክሕዛዝ ዘሊ ዘሎ እቲ ኣሜሪካ ዝበሃል ስለዚ ምክንያት ናይ ታይዋን ተጠቂሞም ኣብ ታይዋን ተስዒሮም ሞ ኣብ ታይዋን ጥራይ ጠጠው ክብሉ ይደልዩን እዮም ሰራዊት ናይ ኣሜሪካ ብሙሉኡ ካብቲ ከባቢኦም ዘሎ ሓይሊ ክብርቆቕ ከም ዘለዎ ክገብሩ እዮም ነዚያ ከይገበሩ ድማ ቻይና ናይ ብሓቂ ትሩሊ ሱፐር ፓወር ክኾኑ ይክእሉን እዮም so this is very important reason ጉዳይ ምክንያት ናይ ታይዋን መጠን ኣሜሪካ ዝደፍአቶ መጠኑ ድማ ቻይና ይደፍእሉ ኣለዉ ስለምንታይ ምክንያት ክገብሩሎም at some point ንኣሜሪካ ካብ ከባቢኦም ክርሕቑዋ እንተኮይኖም ኣሜሪካ ካብኦም ኣፀቢቓ ርሑቕ ዘለያ ከም ሃገር ክትሪኦ ከለኻ ወታደራዊ ዓቕምናታ ግን ኣብ ትሽትሽ ናይ ቻይና ይሰፊሩ ዘሎ ስለዚ ብከምዚ መንገዲ ከም ሓደ ሱፐር ፓወር ክነብሩ ይክእሉን እዮም ልክዕ ከምዚ ናይ ዩክሬን ጉዳይ ንራሽያ ቅሳነት ክባ ዘይክእል ስለ ዝኾነ ኩናት ትገብር ዘላ ቻይና ድማ ተመሳሳሊ ግድል የጋጥማ ኣሎ ቅድሚያ ኣብ ገለ ፖይንት ናይ ሂወቶም ድማ ክገብርዎ እዮም ንመለስ ታይዋን ዝበሃል ድሕሪ ካልኣይ ኩናት ዓለም ንጃፓን ምስዕሪ ቻይና ኣካል ናታ ክትከውን ዝግባኣ እዩ ሽዑ ጀሚሩ ክሳብ ሕጂ ዘይተወድአ ነጥቢ ምዃኑ እዮም ቻይናውያን ዝኣምኑ that's why ሰራዊት ናይ ቻይና PLA ዝበሃል People's Liberation Army ገና liberated ዘይኮነ ናፃ ዘይኮነ ኣካል ናይ ግዝኣቶም ስለ ዘሎ ናፅነት ንናፅነቱ ዝቃለስ ዘሎ ሰራዊት ዝበሃል ሰራዊት ናይ ቻይና ክሰምዑ ይኹም ጅልሓን China lacked the military strength to reclaim Taiwan, leaving the Taiwan issue unresolved as the US later took the island under its wing. But the Chinese mainland has long since moved on from where it was during the final stage of its civil war. If Lai Ching-te seeks to challenge Beijing's bottom line of national unity now, Beijing will swiftly move on to resolve this historical vestige in a heartbeat, even if it means using force to reclaim Taiwan. China will, sooner or later, have to find a way to bring this matter to a definitive conclusion. If Lai Ching-te insists on provoking and challenging our bottom line, he is effectively creating an excellent opportunity for us to resolve the Taiwan issue once and for all, permanently ending the civil war and the historical wound. እንታይ ዝብል ዘሎ ብሓፈሻ እቲ ላጅንተይ ዝበሃል ዘሎ እቲ ናይ ታይዋን ዘሎ መራሒ ዘሎ እዩ ኩሉ ግዜ ናፅነት ክንረክብ ኢና ዶ ገለዶ እናበለ ይዛረብ እዩ ሕጂ ናፅነት ንክረኽቡ ኣንፃር ናፅነት ስለ ዝኾንኩ ይኮነን ግን this question is a very complicated question እሱ ጥራይ ዘይኮነ ብዙሓት ሊቃውንቲ ዝሰማምዑሉ እዩ ታይዋን ኣካል ናይ ቻይና እዩ ዓለም ምሉእ ድማ ንዑ እያ ተኣምን ኣሜሪካ ክልተ ገፅ ስለ ዘለዋ ንሓደ ቻይና ዝብል ፖሊሲ ንቕበሎ ኢና ይብሉ ነቲ ታይዋን ዝበሃል ድማ ወትሩ ምስዕጠቕዎ እዮም እዚ ድማ ኩሉ ግዜ ክልተ ሰለስተ ገፅ ዘለዋ ፖሊሲ ናይ ኣሜሪካ ኢና ንርኢ ኮንፊዝ እናገበረት ብክልተ መንገዲ ክሰርሕ ትደሊ ብሰለስተ መንገዲ እውን ክሰርሕ ትደሊ ሃገር ምዃና ንፈልጥ ኢና ስለዚ ቻይና እዚ ናይ ታይዋን ቶፒክ መጠን መመሊሶም ናፅነት ዶ ንልውላውነትና ዶ እናበሉ ነቲ ጉዳይ ዘናውዕዎ ዘሎ መጠኑ ንቻይና ወታደራዊ ስጉምቲ ንክትወስድ ወይ እውን ዝለዓለ ምድላው ናይ ወታደራዊ ዓቕሚ ንክትገብር ምክንያት ይኾነና ኣለዉ ብገለ መንገዲ እቲ ኩናት ተተላዒሉ ድማ ታይዋን ብፍጹም ምስ ቻይና ክመጣጠን ዝኽእል ብወታደራዊ ድዩ ብቁጠባዊ ድዩ ብዲፕሎማስያዊ ድዩ ብህዝቢ ድዩ ወላ ሓንቲ ክራይቴርያ የለን ስለዚ ወላ እውን ኣሜሪካ ሰራዊት ኣብዚ ናይ ሰራዊት ጉዳይ ክዛረብ እዩ ሰራዊት ናይ ታይዋን ክንደይ ክእቱ ይኽእል
just 1 second بزعبة سراويت كزارب كله The US cannot stop the process. It is also argued in a recent publication by a US scholar in Foreign Affairs, a highly authoritative journal, that the US should abstain from involving itself in Taiwan, saying that the US shouldn't go into a war it cannot win. So ولاتنا أمريكا سكولار بتدقق مزبلون تقول أفورين أفيرس بل زتجبر حد أرتكل انتايلو أمريكا بقداينا تايوان وشاينا تواجه بلان معناته تكوينات تسعر مخانا فلوس لزوجها. Go into a war it cannot win. About a decade ago, I hosted a large delegation of retired US generals. During our discussion of Taiwan, I made my position very clear. I said that the shifting balance of power between a rising China and declining US anticipates a tipping point that marks the power transition, given that Taiwan has become a major obstacle in Sino-American relations, and the US views US-China competition as its primary strategic focus. What do you think the tipping point will be? Historically, such tipping points have always been marked by war. So بحفشة أبناتي تمكرو مس جنرالاتنا أمريكا زنبورو أبز قبر كوركب China بزخوني يقول من قدن تايوان من قد أب وش تأكدتوا مخانا أكالا قبرا مخانا ودويو سلازي أمريكا لما ني تايوان تتقيمانتنا China وقعزوكت أنكف كم استراتيجي كومبيتيشن جيرا وسيداتو سلازلا مبجحتو زي كليتا عبيت باورس كراغبو خلو قطر خلت زنبرنا قطر حدا خمت خلو قطر حدا زنبرنا قطر خلت تخورت كله بسلام قاعد يفلتني سلازي تو قطر حدا زلو بوتو بسلام كركب يدلني لازم قطر خلت زلو تشاينا مالتيو اقل بوينت كوينات كقاعد مخليو ايكبر جن كوينات اب تاريخ كل جزيو اب كلتا باورز قطر خلت زلو قطر حدا زلو قطر خلت زلو حلف كجمر كله قطر حدا زلو كم بريتش امباير أمريكا تحالفو خلا لك كوينات أقاتيمي سلازي كل جزية تمساسالي قدمي بريتش امباير دمات داتش امباير نيرو داتش كمو تمساسالي تريوينا نرزالنا حجون من البات مستاريخ زرع من عرقينو أما نغوزيان حيلتات كوينات كقاتم خليه زبل زلو. For China and the US, such a war will most likely to be fought over Taiwan. This would be the perfect opportunity for China to draw the US in, defeat the US military over Taiwan, and thereby mark China's rise and America's irreversible decline. حجي انت ايام زلزلو تكوينات دي ترفت خوين دما نتشاينا تزبلت اي كون مغنياتو كوينات ابتك عسلو زخوني نتشاينا مور ادفانتج كبا كم زغل بوغيرا دما سعيرا ني امريكا ناي حوار ودقتا كتقلات فلان كتسالت الان كم تغلي زلزلو سلازي امريكاويان they have to really calculate مالتي نزي كونتات زي اي فلطون يوم كلبلاين خلينا. From a military perspective, China has at least 4 decisive advantages. The Russia-Ukraine war has already shown that an army with a significantly larger force suffers fewer losses and ultimately wins. In a Taiwan conflict, even if the US pulls all available troops from other regions, it would struggle to deploy more than 40,000 to 50,000 personnel in the Taiwan Strait. China, however, could easily... So بزعبة وتهدراو كنتات كريو خلو بخلي كالكوليز قبر زلو انتاي زبل زلو بزعبة وتهدراو انترينا بداينا تايوان تشاينا زبلت ادفانتج زباب ابو تهدراو كينات كريو خلنا يلو 4 بتاعت اللوم اب يوكرين ريو زلنا كداينا يوكرين راشان ني يوكرين كل عينت حجز انت جبركالا بزح سبن بزح صقان زلو هاجر كتسعر كم زي تخر راشا ترينا لايلو سلازي راشا ني بمنقد يوكرين زي مصحيلي بزحت اوروبايان بزحت منقد الناس تدقف غلو كم تزدلي قبل على راشا عود كم زقب كم زي كعلى رينا لنا سلازي زيد ما بمن تشاينا انصار تايوان كترو خلا ناي سماي مدرن فللي زلو يوكرين ازيا اب هاجر بزح زلو تايوان قنيش تدسيتي أمريكا كاب كل بوتات سراويت كتبس انت خوينا على 4 سراويت كتبتي تخلينا في تايوان سلازي 4 تشاينا بوحدو 1 مليون وتهدر اللو بوحدو 1 مليون وتهدر كتسلفت غلاويلو العلي دما تايوان كاب تشاينا كاب استفلالي معزن خطتكو تزبلته عدل كباز خليو سلازي اتكوينات نعم تشاينا زبلته ادفانتج كباز خلي زب deploy 1 million troops. This manpower ratio alone makes a US victory impossible. China's medium-range missiles, including hypersonic weapons, far exceed anything the US possesses in this domain. The US lacks effective defenses against hypersonic missiles, even... كما نتينا أمريكا وتهدروا عقمي تشايناويان دلع confidence أبيد سمعهم جل فلك مالهم أمريكا كل وتهدروا عقمناتا اتزبلت أب يوكرين سلتتكمت له أب يوكرين ستكمت تكنولوجي بقرب يزنع وصلوا زلوا تشايناويان كم حدا أبي النتري يملون أمريكا قدما يفلطواني من يرب بتخكل إني أجلس ناتو مهنياتو أب كيناتنا يوكرين أمريكا مش راشا مش حدا سوبر باور يمزوا جوزلو سلازم سوبر باور أجد ناس تكنولوجي كم زي ليكا تفلتيها سلازي أمريكا تتكملوا زلا تكنولوجي كري وخلو راشا زلوا تكنولوجي كري وخلو تشايناويان مزلوا من تكنولوجي كوزلا
ምስ ዘለዎም ብዝሕናይ ሃይፐርሶኒክ ሚሳይልስ ብቅዓት ናቱ ከምኡ ድማ ቴክኖሎጂ ሌተስት ቴክኖሎጂ እናተጠቐሙ ዝገብርዎ ዘለዉ ስለ ዝኾነ እንታይ ዓይነት ዓቕሚ ኣለዎም ምስ ናትና ዘሎ ዓቕሚ ኣሜሪካ ዝወዳደር ኣይረኣናለን ኣለና ስለዚ ኣብ ጉዳይ ናይ ታይዋን ንኣሜሪካ ከይዶም ይብል የለውን ኣብ ጉዳይ ናይ ታይዋን ንቻይና ንክትስዕር ነቲ ኩነታት እቲ ድማ ኣብ ናታ ዓወት ንክትገብሮ ዘኽእሎም ኩሉ ተኽእሎ ቴክኖሎጂ ወተሃደራዊ ዓቕሚ ከም ዘለዎም ባዕሎም ደጋጊሞም እዮም ዝገልፁ እዚ ከዓ ምናልባት ሓደ ካብቲ ወተሃደራዊ ክእለት ዝብልዎ ዘለዉ ኣብዚ ስምዑ እዚ ስምዑ ሕጂ China has successfully tested its Long Yin 7 missile system, intercepting a target traveling at 20 times the speed of sound, approximately 24,000 kilometers per hour. The test, conducted on March 12, 2025, demonstrated an astonishing accuracy of 0.03 millimeters when striking the hypersonic. So, hypersonic ኢልና ንዛረብ ኣለና ቻይና ኣበይ በፂሖም ኣለዉ ሱፐርሶኒክ ዝበሃል ሚሳይል በፂሖም ኣለዉ ሱፐርሶኒክ ማለት ዕስራ ዕፅፊ ናይ ድምፅና ቅልጣፈ ናይ ድምፅና ይሰብ ድምፂ ምስ ኣውፃኻ ብኸመይ ቅልጣፈ እዩ ዝበፅሕ እንድሕር ኢልና እዚ ሱፐርሶኒክ ዝበሃል ዘሎ ሃይፐርሶኒክ ዝበሃል ልዕሊ 10% እንድሕር ልዕሊ 10 ዕፅፊ ናይ ፍጥነት ናይ ድምፂ እንድሕር ኮይኑ ሃይፐርሶኒክ እዩ ዝበሃል እቲ ሚሳይል ቻይና ግን ኣብ ሱፐርሶኒክ ደረጃ በፂሓላ ኣብ ሚሳይላት ማለት እዩ ኣሜሪካ ሃይፐርሶኒክ ሚሳይል እውን ከም ዘይብላ ናይ ኣሜሪካ ሚኒስትሪ ምክልኻል ኩሎም ካልኦት ወታደራዊ ክእላታት ክዛረቡ ሰሚዕና ኣለና ስለዚ ኣጋይን እቲ ሚሊተሪ ኮምፒቲሽን ወታደራዊ ቴክኖሎጂካዊ ኣብ ኩሉ ክንሪኦ ከለና ናይ ቻይና ፀብለልትነት ኣመና ናዕበየ Sonic target, setting a new benchmark in precision targeting technology. According to military analysts, this achievement places China at the forefront of hypersonic defense technology, creating significant implications for global military strategies and defense postures. But what exactly does this technological leap mean for the balance of power in modern warfare? The Long Yin 7's most remarkable feature is its ability to accelerate charged particles to near light speed in just 0.08 seconds, enabling it to engage high-speed aerial and So እንታይና ንርኢ ዘለና እቲ ናይ ቻይና ቴክኖሎጂካዊ ዝላ ብፍላይ ኣብ ዓውዲ ወታደራዊ ኩነታት ኩሉ እቲ ቴክኖሎጂካዊ ዝላናቶም ኣብ ወታደራዊ ዓይነ ክትሪኦ ከለኻ ናይ ብሓቂ ኣድቫንቴጅ ይፈጥረሎም ከም ዘለዎን ፀብለልትነት ይፈጥረሎም ከም ዘለዎን ኣሜሪካ ድማ ምስ ራሽያ ትገብሮ ዘላ ናይ ሸበድበት ነቲ ኩናት ምውዳእ ነዚ ንምብዳህ እዩ ምሉእ ኣተኩርኣ ባጀት ናታ ወታደራዊ ዓቕሚ ናታ ንቻይና ከመይ ጌርና ክንስዕር ንኽእል ኩሉ ዘድልየና ኣፅዋራት ኣብ ምፍራይ ስልጠና ዘድልየና ኩሉ ነገር ወታደራዊ ኣተኩሮናቶም ናብ ቻይና ጥራይ ክገብርዎ እዮም ዝደልዩ ዘለዉ በት ፕሮብለም ናይ ኣሜሪካ ፖሊሲ ንኸማ የፍቅድን እዩ ምስ ሕቲ ውጊ ጀሚሩላ ሕጂ ብኡ ገይሩ ናብ ኢራን ገፁ ክኸይድ ይኽእል እስራኤል ናብ ሓማስ ጀሚራ ኣላ ጉዳይ ናይ ዩክራይንን ራሽያን ብቐሊሉ ክውዳእ ኣይኮነን ፑቲን ዝገብሮ ዘሎ ክነግረኩም እየ ስለዚ ኣሜሪካ ሙሉእ ብሙሉእ ካብ ኩነታታ ወፂያ ኣብ ኣፍሪካ ዘለዋ ኢንተረስትስ ኣብ ላቲን ኣሜሪካ ትኸዶ ዘላ ግሪንላንድ ዝብሎ ዘሎ ዶናልድ ትራምፕ ምስ ኤሮጳ ዝሰሓሓበ ዘሎ ናይ ኔቶ ቶፒክ ኣሎ ሜኒ ቶፒክስ ኣሎም ቻይና ግን ሓንቲ ዕላማ እያ ዘላቶም ቁጠባዊ ግዝጋስን ጉዳይ ናይ ታይዋንን ካልእ ነገር የብሎም ስለዚ ሳውስ ቻይና ሲ ኣብ ጥቆም ዘሎ እዩ ታይዋን ስለዚ ኣብ ኣፍ ደገገዞም ዘሎ ከመይ ጌርካ ኣሜሪካ ዝበሃል ሓይሊ ኣብዚ ከባቢና መፅኡ ሽግር ከይፈጥር ከመይ ጌርካ ትስዕሮ ኣሜሪካ እንታይ ኣለዎ ለይትን መዓልቲ ንዑ እዮም ዘፅንዑ ሰራዊት ናይ ቻይና ድማ ንልኡላውነቱን ንናፅነቱን ንመሰሉን ዝቃላት ዘሎ ስለዚ ኣምን ኣብ ኣፍ ደገገዙ ድማ ስለ ዝኾነ ትውግድ ዝመፅእ ሙሉእ ምትብባዕ ሞራል ዘለዎን ሞቲቬሽን ዘለዎን እዩ በንፃሩ ሰራዊት ናይ ኣሜሪካ ንታይዋን ኢሉ ክመፅእ እንታይ ሞራል ኣለዎ ታይዋን እንታዮም ነንዑ ንኮርፖሬሽን ናይ ኣሜሪካ ንክረብሑ ግበታ ናይ ኣሜሪካ ንክቕፅል እምበር ታይዋን ጉዳይ ናይ ኣሜሪካ ልኡላውነት ወይ ንኣሜሪካ ፍሉይ ነገር ስለ ዘለዋ ኣይኮነን ስለዚ ኣገይን እቲ ሞራል ናይቲ ሰራዊት እቲ ኣተሓሳስባ ናይቲ ሰራዊት ኣብ ግምት ይትኸውን እቲ ዝኸበደ ክኸውን ዝኽእልና ብቸም እዛ ርእሲ እዚኣ ብዕምቆት ክንርዳኣ ስለ ዘለና ጥራይ የደምፃልኩም ዘለኹ all 11 aircraft carrier strike groups, they would be rendered ineffective and could even face total destruction. In terms of weapons, the US has no advantage over China. The Chinese military is called the People's Liberation Army. ስለዚ ከም ሰማዕኩሞ ወላ ብኣፅዋር ተሪና ሓደ ብሓደ ኣፅዋር ኣሜሪካ ዘለዋ ኣብ ልዕሊ ቻይና ዝኾነ ይኹን ፀብለልትነት የብላን ትንኮ ፀብለልትነት ዘለዋ ኒኩለራዊ ኣፅዋር ጥራይ እዩ እዚ ኻ እንታይ እዩ ኣሜሪካ ሓደገኛ ሃገር ዝገብራስ እዩ ለኪማትካ ክትጠፍእ ስለ ትኽእል ኒኩለር ማለት ተተሓሒዝካ ምጥፋእ ማለት እዩ ስለዚ ዝበዝሕ ኒኩለራዊ ኣፅዋር ኣለዎም እታ እንኮ ዘላቶም ኣብ ልዕሊ ቻይና ፀብለልትነት ኣብ ዝነጥብ እዚ ኒኩለር እዩ ታትስ ዋይ ድማ ቻይና ስትራቴጂካሊ ምስ ራሽያ ዝለዓለ ዕምቆ ዘለዎ ዝምድና ድምስርቱ ዘለዎ ምክንያቱ ራሽያን ኣሜሪካ ራሽያን ቻይናን ኒኩለራዊ ዓቕምናቶም ኮምባይን ተጌርካዮ ካብ ናይ ኣሜሪካ ፀቢቑ ይዓብድ ይሕይልን ስለዚ ግዜ እንድሕር ወሲዳ ድማ ቻይና ከተርክቦም ምዃና ነቲ ቁፅሪ ናይ ኣሜሪካውን ይፈልጡ እዮም ኣመና ኣብቲ ጉዳይ ኢንቨስት ስለትገብር ዘላ
ብዝቀልጠፈ መንገዲ ድማ ኣሜሪካ ብዙ ገንዘብ ኢና ኢንቨስት ንገብር ብሉ ግን ውፅኢት ኣይምፃሎም እዩ ስለዚ this is going to be a very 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 interesting time to live ብኡ መንፅር ድማ ብዙሕ ነገራት ተጋጥመሉ ዝኽእል መድረኽ ኣቲና ከም ዘለና ምግንዛብ የድሊ okay so much about this competition ሓንቲ ቴክኖሎጂካዊት ነጥቢ ሂበኩም ናብ ኩነታት ናይ ራሽያን ቻይናን እታ ናይ ቴክኖሎጂ ተሓርክበኩም እየ በዚያ ንስገርጅ National diplomacy is conducted over a telephone call. It's not surprising that both sides might have different interpretations as to what was agreed. And both the White House statement and the Kremlin statement make for an interesting comparison. So this was the White House statement, really quite short. It talked about the need for improved bilateral relations between the United States and Russia, something President Trump is very keen on. It talked about a ceasefire on energy and infrastructure in Ukraine and in Russia, as well as technical... هذا أقدر ርክብ ተገይሩ ከም ዝነበረ ዝንገር ኣብ መንጎ ፑቲንን ዶናልድ ትራምፕን ብቴሌፎን ተራኺቦም ነይሮም እዚ ድማ ኣገዳሲ ርክብ እዩ ነይሩ ነቲ ጉዳይ ናይ ዩክሬን ራሽያ ንምዝዛም ማለት እዩ ክልቲአን ሃገራት ድማ ድሕሪ ትርክብ ቴሌፎን ስለ ዝነበረ ዝተፈላለየ ሓሳብ ከም ዘቕረቡ እዩ ዝንገር ድሓን ዶናልድ ትራምፕ ኣፍ ክዛረብ ከሎ ንስማዕ እዩ on energy and infrastructure, but not to a 30-day ceasefire. Tell us what happened. Well, you have a situation where you have a lot of guns pointing at each other foolishly because it would have never happened if I were president. That was not a war that was supposed to happen. And it did happen. So that's where we are. And right now, you have a lot of guns pointing at each other. And a ceasefire without going a little bit further would have been tough. Russia has the advantages. You know, they have encircled about... ሕጂ እቲ ቀንዲ ዕላማ ናይ ትርክብ ዝነበረ ነቲ ናይ 30 መዓልቲ ሲስ ፋየር ወይ እውን ምቁራፅ ናይ ተኽሲ ክግበር ዝበሃል ዝነበረ ኣብ ጅዳ ተሰማምዕዎ ንዕኡ ንምትግባር እዩ ነይሩ እንተኾነ ኣብ ትርክብ እንታይ ኣጋጢሙ ዝበለቶ ኦፍኮርስ ክልተ ዓበይቲ ሰራዊታት ፊት ንፊት ብረት ጠያይድ ዝለዋወጡ ዘለዉ እንተለውካ ነገራት ብቐሊሉ ክፍታሕ ዝኽእል ከም ዘይኮነ ብርዳይ አይደል እዚ ኩናት እዚ በቀደሙ ኣነ ፕሬዚደንት እንተዝነብር ኩሉ ግዜ ከም ዝብል ኣነ እንተዝነብር ኣብ ማይ ጀመረ እናበለ ይዛረብ maybe yes maybe not we don't know بحفش ግን ሕጂ ትኩናት ጀሚሩሎ ስለዚ ነዚ ጠው ንምባል ብቐሊሉ ሲስፋየር ናይ 30 መዓልቲ ካብ ኣፍካ ስለ ዝበልካ ዝኸውን ነገር ኣይኮነን ከም ንፈልጦ ድማ ራሽያ ኣብ ባይታ ፀብለልትነት ከም ዘለዋ ንፈልጥ ኢና ስለዚ ብመንፅር እቲ ኩነታት እንታይ ክንገብሮ ንኽእል ናይ ብሓቂ ናይ ኤውሮጳውያን ጉሒፎም ኣብ ዝስምዑ ሕጂ እንታይ ብል ነቲ ዩክሬን ዝበሃል Donald Trump comes in for 2,500 soldiers. They're nicely encircled, and that's not good. And we want to get it over with. Look, we're doing this. There are no Americans involved. There could be if we end up in World War III over this, which is so ridiculous. But you know, strange things happen. ኣብ መንገዲ እንታይ ይብል ኣብ መንጎ እንታይ ይብል መስለኩም ሰራዊት ናይ ዩክሬን ናይስሊ ኢንሰርክልድ ብፅቡቅ መንገዲ ተኸቢቦም ከም ዘለዋ ላተቃላ ዝጥቀመሉ ዶናልድ ትራምፕ ሓደ ሓደ ግዜ ብፍጹም ዘይሓላፍነታዊ መራሒ ምዃኑ በዚኻ ትፈልጥ ናይስሊ ኢንሰርክልድ ማለት ከምዚ ፆታ ናይ ክራር ወይ እውን ከምዚ ናይ ለተይ ጌም ክትፃወት ከለኻ ነቶም ወታደራት ናይ ፀላይኻ ክትከቦም ከለኻ ገለመለ ትጥቀመሉ መርዚ ናይ ሂወት ሕቶ እዩ ግን ከምኡ ዶናልድ ትራምፕ that's why ካ ዝፈትዎን ፀልዎን ብመንፅር ቀልል ዝበለ ቃላት እዩ ዝጥቀም ግን irresponsible ቃላት ግን ማይጥቀም ዘይሓላፍነታውያን ቃላት ንኩናትን ንጥፍኣትን ብኸምኡ ቃላት ኣይትገልፆን ኢኻ ከምኡውን ናይ ጉዳይ ናይ ቀዛ ክዛረብ ከሎ ሪል ስቴት እዩ ዝብሎ ሪል ስቴት ማለት ገዛውቲ ክሰርሓሉ ትኽእል ናይ ቢዝነስ ቦታ እዩ ሂወት ናይ ኣሽሓት ህፃናት ዝጠፍኣሉ ዘሎ ቦታ ሪል ስቴት እዩ ዝገልፅ ስለዚ ዶናልድ ትራምፕ ናይ ብሓቂ ሓደ ግዜ ኣመን ሓደገኛ መራሒ ምዃኑ ምግንዛብ የድሊ ምስ ራሽያ ዝገብሮ ዘሎ ሶፍት ዝኾነ ራያ ካልእ ኣጀንዳ ስለ ዘለዎ እምበር ኣብ ልዕሊ ደቂ ሰባት ሓልዮ ስለ ዘሎ ከም ዘይኮነ ንፁር ክኾነና ይኽእል ጉዳይ ናይ ዩክሬን ግን ኣብ ጎኒ ራሽያ ይኩሉ ግዜ And I think we had a great call. It lasted almost 2 hours. Talked about a lot of things and toward getting it to peace. And we talked about other things also. Was there non-negotiables mentioned by Putin? It was reported that I think the Kremlin media actually stated that he demanded an immediate cessation of aid to Ukraine in order to get to this multi-step deal. No, he didn't. We didn't talk about aid. Actually, we didn't talk about aid at all. We talked about. እጅንታይ ዝብል ዘሎ ሓንቲ ካብተን ድሕሪ ትርክብ ክልቲአን ሃገራትና ናተን ሓበሬታ ውፅአን ናይቲ ርክብ ዝተገበረ ፅማቕ ድብሉ ብወገን ራሽያ ኣብቲ ዘረባት ተዘራረብዎ ኣሜሪካ ብህፁፅ ሓገዝ ናይ ወታደራዊ እትቦ ዘላ ጠጠው ከተብሎ ከም ዘለዋ ክነግር ከሎ ዶናልድ ትራምፕ ድማ ብዛዕባ ተዘራረብና እዩ ዝብል ዘሎ ስለዚ ኣበይ ዘሎ ትጋብ ብሕጂ ፕሩቭት ክኸውን ዝኽእል በሓፈሻ ግን ኣይተዘራረብናን በመባል ዶናልድ ትራምፕ መሊሱላ A lot of things, but aid was never discussed. In the readout, it also stated that both sides want to get to an improved bilateral relationship, the United States and Russia. That's true. How can we trust that Vladimir Putin actually wants that, in that he's not also being influenced at the same time by his close friend, President Xi of China? Well, look,
زيادة حتى نزي إليهم تلكم بحبشة كل دونالد ترامب زقبر زلو ني بوتين كاب تشاينا فليو أبغى أمريكا نمسلاف تزبلت الأمانات تكون كلهم تدي كوينو دما ني بوتين كاب تشاينا كم زفلن خجبره ولا نايبينو المنجد كمرز كن مش تشاينا شركة كلها كم زي كل كجبره يدل زلو لذي إذا كله تجبره زلها كم يجر كاتفلت ني تشاينا زربح كم زي كونه معناته أمغو تشاينا بريزنت بوتين زلو ركب نافلت كا إلى تحت الناس كنسمع. We have our own discussions with President Xi of China, and he wants to get along also, and he's looking to get along, and we're looking to get along with him, and we will. We have a problem of trade where we have a very big imbalance with China. With Russia, we don't have that much trade, and they'd like to, and we'd like to also. They have some very valuable things for us, including very big forms of rare earth. They have a lot of earth. You know, they have a big chunk of real estate, actually the biggest in the world for a country. سنتايز بنزلو بزعباز دي مس تشاينا وكن زرارب ندلينا مس تشاينا زرارب نتبلنا ابنقدي زي معروي نقدر لنا امبالانس لنا معناته مور كابتن نقدر سوميم زخص بزلو نزكن عريه لنا مسوم كن زراربينا زررب يدلينايو مسراشا بزح نقدي بلان كن بزح كنا قد كم نخل بوتنشال الله سلازي امونغونا امونغوم ابوم بزح رير ايرث بحال زين حجي اي تكنولوجي نحجي زلو ناي تشيب ستيو ناي electric cars دي ناي باتريز دي قال زدلي ببزح كم زلون زعبي هاجر زبس حصقاتا زلون هاجر كم مخانو مساتهم بزح كنسرح كم نخلي راين that's why دما نغوايه زلنا بلا ابزيا كن حنتا قد زربهم اللغي by far. And on that, they have things that we could use, frankly, and that other people could use. I think that President Xi would like to get along, and I think Russia wants to get along with the United States. I also think we're a much different country than we were just a few months ago. We're a country that's now respected. We were not respected. We were being laughed at. We had incompetent leadership. This was a war, as an example, that would have never happened if I were president. Is part of your desire to forge this new relationship with Russia also impacted by Russia's closer relationship since you left office in 2021 with China? Because I think you talked about before the desire to box out China from that part of the world and have a closer relationship with Russia. So as a student of history, which I am, and I've watched it all, the first thing you learn is you don't want Russia and China to get together. With that being said, no, it's not a big part of it, but maybe that'll happen or maybe it won't. Obama really forced them together through energy and bad energy policies. And when he did so many different things, he forced a marriage which would never have taken place. It was not a natural. And for one reason, Russia has tremendous land, a lot of land, and China doesn't have enough land. Russia has a much smaller population than حجين تايز من زلو زيادة حتى بحفشة أمانغو راشان تشاينا زلو زمدنا عمقوت كم زلو تفلتي خانسخا بريزيدنت أب زينب بركة الله بزبن جو بايدن عمقوت كم زقبري نزي كم يركا كتفنتو تدخل نزبل تمهارو ناي تاريخنا برقت أوباما يجمير وتكونتات ناي إنرجي بوليسي دو قلو دايلوم نراشا مالي سومنا بچاينا كم تسقع زقبر واسوميم ناتشورالي ويون نورمالي كلتين زين هجرات محازوت كخونا زي كلا زنبرين مهنياتو تشاينا بزو حزبي زلوه وخول مريد زي بلوك هون كل راشا دما أمنا عب مريد زلوه خول حزب جن زي بلي سلازي كلتيهم هجرات متفنا كلهم كم نبوريو سلازي نزنت بزيك تقاموا لهم زغلي زنقر زلوتي تبون قرهم بأفهم سلازي نقر أمريكا أتوم كالوت وحلالو كم بعد تشاينا راشا نزم استيرزي تبون غيرهم زفلتوا يتقاموا ليهم دما نعطوا ما قداس حبريتا جنيه يوتونيهم بنتعرف أمريكا كل جزء نا public لما كزارب سلزلو كأمن سلزلو تمرحي عبيت نجارات يوتو أتوم هجرة دما هيفلتوا أني رما يكونون يوم قل زيادة نخنق حلو زيادة نتزبم ون كم كساقسولي يجبر مالتي لذي again تايز بنزلو نتي ثلاثين هجرات نخفلي وين استراتيجي كم زلو بقى في زربوني زلو تكبارات كله جن كمين نراشا كل عينات دقف نخجبر مسا نقدر نخجبر even نتوم قربا محازوتو أوروبا وحيفو مس تشاينا ترايزم مس راشا عبزم دنا خجبرن نراشا كخصبان قداتات كالعلالام كل نجار كجبراني في تنزلوا بنزارو أب تشاينا تعريف كجبر قدا خجبر عصوانا تكنولوجي خجبر كقرقرا وتهدراو من قصاصات بزوريا كجبر زلزلو زخانو تري تشاينا مغرقار نراشا حلفاتات كم تجبر زل حجير كام كباري جد أمريكا زجبرت تجبرت حكم حلفة معرض تشاينا مس راشا زلوا هزم دنا كتجبر يتخلنيها سلامتاي very simple أمريكا بزمن دونالد ترامب ندادت شيء ندادت جز حجر يكونت راشا دما ندادت جزي شيء يزنبر سلازي تشاينا عاب ليفرج له عبي ني بوتين تشاينا بقرروك حزاي خلي سيمبلي مهنياتو نداد مجزاه قد فخلي مزخول التكنولوجيا زي ما عبلو زلو كبيران كاب سعوديان كاب قالوا ملز جوزو زلو نت نداد ناي راشا قد فخلي سلازي راشا كل جزيه ابقو طبعا اب تشاينا تسقعت يعقو مهنياتو نداد شيء اصل تنبك ساب زحلوت ناي قدن اب تشاينا زمركوسي سلازي بوتين بفصم كاب تشاينا كفلاي كخلني
ኣይዋፅኦን እዩ ምስ ኣሜሪካ ተፀጊዑ ዝረኽቦ ረብሓ የብሉን ምክንያቱ ኣሜሪካ ረብሓ ክትባ ይትኽእልኛ መወዳድርቲ ኣብ ዕዳጋ ስለዚ ማዕረግ ክንደይ ዶናልድ ትራምፕ ብኣፉ ጥራራዕ ዝበለ ነቲ ኣብ መንጎ ቻይናን ራሽያን ዘሎ ዝምድና ክቦት ከይክልኒ ስለምንታይ እቶም ክልተ ሃገራት ኣመና ዝተጠናነገ ረብሓ ኣለዎ ቻይና ዝበዝሕ ነዳዲ ዝገዛእ ዓለም እዩ ራሽያ ድማ ዝበዝሕ ነዳዲ ዘለዎን ክሸይጥ ዝደልን እዩ ቁጠባ ናቱ ድማ ኣብ ነዳድን ኣብ ካልእ ናቹራል ጋዝን ዝምርኮስ ተኮይኑ ናብቲ ዝዓበየ ዕዳጋ ናይ ቻይና ዘሎ ናብኡ ክኸይድ ብግምጣሉ ንቻይና ድማ ራሽያ ተድልዮም እያ ወታደራዊ ዓቕሚ ኣለዋ ዕዳጋ ናቶም ድማ ዝበለፀ እዩ ብዙሕ ፀጋታት ዘይብሎም ድማ ካብ ራሽያ ብዝፀፈፈ ኣሜሪካ ክትቋፀሮ ብዘይትኽእል መንገዲ ክረኽቦ ይኽእሉ እዮም ዶብ ስለ ዘለዎም እዚ ወዲ እዝን ኣብ ካልኩሌሽን ምስ ኣተኻ ዶናልድ ትራምፕ ክንዲ ዝፈተነን ተፈተነ ክፃወትሉን ግዜ ክሽምቱ ፑቲን ሕጂ ንዑ ከምዚ እናበለ ንቻይና ግዜ ክሽምት ኣላኽእል እዩ ሓደ 5 ዓመት ግዜ ተሸሚትላ ቻይና ብ5 ዓመት ልዑል ዝኾነ ቴክኖሎጂ ካብ ዝላ ክትገብር ከም ትኽእልና ንርኢ ዘለና ቡጌራ ድማ ኣሜሪካ ከይተኮሰት ከይተባእሰት ሰራዊታ ክስሕብ ከም ትኽእል ምክንያቱ ናይ ቻይና ዓቕሚ ኣመና ገጅፍ እንድሕር ኮይኑ ኣሜሪካ እውን ዘዋፅኦምን ዘይዋፅኦምን ካልኩሌት ንክገብሩ እዮም ዝገብርዎ ዘሎ ፈንጣሕጣሕ ድማ ደረት ክህልዎ እዩ እስከ ንእሽተይ ክፋል ናብ ኤሮጳ ንስገር for making the time. It's been a busy week. You were in London yesterday, as I mentioned earlier. But first, let's talk about that phone call, that high-stakes phone call between Trump and Putin. What is your reaction to this partial ceasefire that they brokered? Well, first of all, it's good that they had this call because the conditions that the Ukrainians agreed to were there, and everybody wanted to listen what also Russia has to say. Of course, we have two different pictures. One that is given by the United States, what was discussed, and the other one, what is given by Russia, what was discussed. So I think it's really good to see how these things are going. I mean, President Trump was very clear. The aid to Ukraine was not discussed, but President. እዚኣ ሚኒስትር ጉዳያት ወፃኢ ናይ ኤሮጳ እያ ብዛዕባ እቲ ክልቲአን ሃገራት ራሽያን ቻይናን ዝገበርዎ ዝምድና ራሽያን ትራምፕን ፑቲንን ዝገበርዎ ርክብ ከመይ ትርእዮ ንዝብላ ዘሎ ክልቲኦም ዝተፈላለዩ ሓበሬታ ሂቦም ኣለው እቲ ርክብ ምግባሩ ፅቡቅ እዩ የግዳስ ኣብቲ ሓገዝ ንዩክሬን ዝምልከት ዶናልድ ትራምፕ ኣይተዘራረብናሉን ክብል ከሎ ወገን ራሽያ ድማ ጠጠው ክብል ተሰማሚዕና ክብል ከሎ ኣነ ናይ ኣሜሪካ ፀቀ ክሕዝየ ዝመርፅ ትብል ኣላ ኣሜሪካ ግን ይመርፀኪ የለን ንኤሮጳ ይመርፅ የለን ስለምንታይ ከም ትኾኑ ኣለኹም ዝበለታ ግን መልሲ የብላ Putin said that it was discussed, so I rather believe President Trump in this. Even though, do you trust President Trump because he seems to like Putin a little bit more than he likes the EU and Brussels? Well, they have the talks, and what I want to say is that this is the shuttle diplomacy right now. I mean, ቤላ ጌራኻ ሃሪማታ ጋዜጠኛ ኣነ ንዶናልድ ትራምፕ ክኣምን ይመርፅ ካብ ፑቲን ዝበለታ ዶናልድ ትራምፕ ግን ንዓኸ ይኮነን ዝኣምን ንፑቲን እዩ ዝኣምን ዝያዳ ኢላታ ወገለገለ ኢላታ ስለዚ ኤሮጳ ኮምፕሊትሊ ኮንፊውዝድ ዝኾነ ቦታ ኣሜሪካ ንክትፈትዎ ልክዕ ከምዚ ክልተ ፍቁራት ነይሮም ሓደ ካልእ ሂወቱ ክገብር ምስ ከደ ተኻላይ ዘድሕሪና ከደ ምኒን ዝብል ከማዮም ኮይኖም ዘለዎ ኤሮጳ ዶናልድ ትራምፕ ሙቭ ገይሩ እዩ ሂዝ ኖት ኢንትረስትድ ብፍላይ ምስቲ ኤሮጳዊ ኮሚሽን ዝበሃል ዩሮፒያን ዩኒዮን ኮሚሽን ነዚኣ ሚኒስትር ጉዳያት ወፃኢ ከምኡ ነታ ፕሬዚደንት ናይቲ ኮሚሽን ክረኽቦም ይደሊ የለን ንፈረንሳ ንጀርመን ንጥልያን ብውልቂ ንዓዲ እንግሊዝ ብውልቂ ክረኽቦም ይደሊ እዩ በቲ ኮሚሽን መንገዲ ክረኽቦም ይደሊ የለን እዚ መኣሲ ክርድኦም ዝኽእል ናቶም ተሪር ዝኾነ መርገፂ ወሲዶም ተዝኸዱ ክብሪ መሃለዎም ደድሕሪኡ ሕግብግብ ይብላ ኣለዋ ገጽ ይህበን የለን ናይ ብሓቂ ዘሰክፍን ዘሕፍርን ኩነታት ኢና ንርኢ ዘለና There is no negotiation table yet, but the really trying to get the picture where the parties are. Does Russia really want peace? I mean, if they wanted to show goodwill, they could have started with giving back the Ukrainian children that have been deported to Russia, releasing prisoners of war. They didn't, but of course. منين يعتبر دلا ديس بخمسة عينة تزرارباناتا أبت أولا كقدم أزغل يلن بسلتنا دبلوماسار إياه زلوا كرحنتن تلن قريفة يس تكونتات كم زينيرو حجيجن حدش مدرخنا بسلزة لنا نزرب عدل كل الوقت كنت تبل 5 زينيرو دو 5 خوين دو نودر رجع سبب أولا كقدم زي كل سب معناته نتزل لو كونتات قدمي ده يكون عند حركة مالس تغل it's a very very sad reality again this is what it is. Announcement. The presidents of Rwanda, Paul Kagame, and DR Congo, Felix Tshisekedi, are said to have met in Qatar this Tuesday. The Qatari Ministry of Foreign Affairs released a joint statement that says the heads of state reaffirm the commitment of all parties to an immediate and unconditional ceasefire as agreed. And that agreement refers to the African summit that took place last month in Tanzania. كم نريو زلنا كلتا مرحتي ناي أفريقيا رواندا ديمقراطية ريبابليك كونغو أب أفريقيا نخشم قالوا بقول من قدي إن بالله لهم زنبرو بمرحنات وين بشمقلنا ناي أمير ناي قطر مالتيو أب قطر تراقبهم
ክልቲኦም ከም ሰራሃቡን ንምቁራጽ ተኽሲ ከም ተረዳድኡን ይስማዕ ዝንገር ዘሎ ኣነ ኣበናይ ቦታ ተረኺቦም ዘይገድስ ኩናትን ወረ ኩናትን ጠጠው ምባሉ ከም ጽቡቕ ዜና የርእዮ ብዙሓት ግን ማእከላይ ምብራቕ ነቲ ናይ ቀጠር ማለት እዩ ኣብ ቃዛ ኣብ የመን ሓውና ተቃጸሎ ከሎ ኣብ ጉዳይ ኣፍሪካ ኢዶም ንምእታዎም ድዩ ዝገብሩ ዘለው ኣብ ኣፍሪካ ካብዞም ኩለን ሃገራት ነዚ ጉዳይ ዝክፈትሕ ዝኽእል ሕብረት ኣፍሪካ ይኹን ካልእ ስለዚ የለ ድዩ ልዑል ድኻምነት ዘንጸባርቐ ክነሱ እንተወሓደ ኣብ ጣውላ ኮፍ ክብሉ ምዃኖም ፊት ንፊት ኮፍ ክብሉ ምኻኖም ጽቡቕ እዩ ከምዚ ኢሉ እናሃለዎ ከሎ ናይ ሩዋንዳ ፖል ከጋሜ ልኡኽ ዲፕሎማት ናይ ቤልጅየም ናይ ቀደም ገዛኢት ናይቲ ሃገር ዝነበሩ ኣብ ልዕልና ብዝገብርዎ ዘሎ ዘይትኽክለኛ ውሳነ ብምባል ኣብ ውሽጢ 48 ሰዓታት ካብ ሃገሩ ጸርጊፉ ንኸውፅኦም ወሲኑ ከም ዘሎን ተሪር ዝኾነ መርገፂ ኣንጻር ኤውሮጳን ኣሜሪካ መራሕቲ ናይ ኤውሮጳ ከምኡውን ናይ ካናዳ ክወሲ ጀሚሩ ኣሎ ነቲ ኣብ ዲሞክራሲያዊት ሪፓብሊክ ኮንጎ ዝገብሮ ዘሎ ክቃወሙን ክእግዱን ዝጀመሩ ተሪር ስጉምቲ ይወስድ ኣሎ ሩዋንዳ ብከምዚ ክንምንታይ ክትቅፅል ትኽእል ንዝብል ኣርእሲ ሓቢርና ክንሪዮ ንኽእል ብሓፈሻ ግን ብዙሕ ነገራት ድንቀሳቐስ ንርኢ ኣለና ብጉዳይ ናይ ሩዋንዳ ከምኡ ድማ እዚ ናይ ዲአርሲ ማለት እዩ ብዙሕ ምትእትታው ዘለዎ እቲ ዲአርሲ ዝበሃል ሃገር very complicated topic. So, let's try to make sense of the situation by bringing Thierry Viercoulon, an analyst. Thank you very much. Heads of state. እዚ ከምዚ ኢሉ እናሃለዎ ከሎ ናይ ነዊሕ ዝበለ ኣርእስቲ ካልእ ብኩሉ መንገዲ ገይሮም ስለ ዝርይዎ ክኢላታት ነዚ ጉዳይ እዚ ኣነ ኣብ ምንታይ ዝብል መደምደምታ በፂሐ ዘለኹ እቲ ኩነታት ብዓብዩ ኣብ ገጅ ሃገራት ምዕራብ ሃገራት ናይ ማእከላይ ምብራቕ ኣብ ፖለቲካ ናይ ኣፍሪካ ክንዲ ምንታይ ኢድ ኢትየን ከም ዘለዋን ንክልቲኦም ኣብ ሓደ ከምፆም ዝኻለ እውን ነፍሱ ዝኻለ ኣርእስቲ እዩ ንቐፅል ኣብ ካልእ ሃገራት ኣፍሪካ ብፍላይ ኣብ ቀርኒ ኣፍሪካ ክቐርብ ይሕጅ flipping towards renewed conflict and political upheaval on March 4th, Al-Nuair militia with ties to Riek Machar, a former rebel leader who is now first vice president, captured an army base in Nasir, a major town on the South Sudan-Ethiopia border. Tensions are running dangerously high after an opposition-linked militia overran an army base loyal to President Salva Kiir. ኣብ ካልእ ዜና ድማ ደቡብ ሱዳን ልክዕ ከም ሰሜን ሱዳን ኣብ ኩናት ሓትሕድ ንኽትኣቱ ንእሽተይ ተሪፍዋ ከም ዘሎ ድሮ እቲ ኩናት ብዝተፈላለየ መልክዕ ይቕፅል ከም ዘሎን እዩ ዝንገር ኣብ መንጎ ፕሬዚደንትን ምክትል ፕሬዚደንትን ዝነበሩ ንክልተ ዓሌታት ናይቲ ሃገር ዝውክሉ ናብ ኩናት ንክኣቱ ኣብ ዝቐረበ ደረጃ በፂሖም ከም ዘለዎ እዩ ዝንገር ዘሎ ኡጋንዳ ሰራዊታ ነቲ መንግስቲ ናይ ወይ እውን ወገን ናይ ሲልቫ ኬር ንምህላው ሰራዊታ ኢትያ ከም ዘላ ዝንገር ዘሎ እቲ መሻር ዝበሃል ናቱ ደገፍ ካበይ ከም ዘሎ ኣይ ርግፀኛ ኣይኮንኩን ግን ኣብ መንጎ ክልቲኦም ሓደ ኣገዳሲ ምዕራፍ ናይ ኩናት ተበፂሑ ከም ዘሎን ኣብ ዝሓለፈ እውን ኣብ ናይ ኣቃብ ሰላም ዝንቀሳቐስሉ ዝነበሩ ኣብ ዘጋጠመ ኩናት እውን ወታደራት ከም ዝተጎድዩ ዝንገር ኤርትራውያን ኣብዚ ቦታ ዘለዎም ልዑል ጥንቃቐ ግበሩ ጎኑ ድማ ሰሜን ሱዳን ዝግበር ዘሎ ኩነታት ንፈልጦ ኣለና ሱዳን ኣብ መንጎ ሰሜንን ደቡብን ኣብ ክልተ ተመቒላ እቲ ሰሜን ዝበሃል ንሓትሕዱ ክልተ ጀነራላት ይዋጋ ኣሎ እቲ ደቡብ ዝበሃል ድማ president ምክትል ፕሬዚደንትን ንሓትሕዶም ይባልዑ ኣለዉ all this means one thing ክንዲ ምንታይ ናይ ኣፍሪካ ፖለቲካል ሲስተም ፍራጃይል ምዃኑ ጎኒ እዚ ከምዚ ኢሉ እናሃለዎ ከሎ ካብ ከምዚ ዓይነት ምምቕቓል ቀርኒ ኣፍሪካ ዝብለኩም ዘለኹ ደቡብ ሱዳን ክትፈርስ ኣብ ከመይ ደረጃ ትኸይዳ ኣላ ሰሜን ሱዳን ድሮ ፈሪሳ ኣብ ከመይ ሓደጋ ወዲቓ ኣላ ሳልሰይትን ራብዐይትን ክወስኸልኩም እየ ሓደ ኣፊቱ ፅቡቅ ገይሩ ክተሓሓዘልና ምንታይ ፕሬዚደንት ሶማሊያ ሓሰን ሼክ መሐመድ ናይ ቦምብ ፈተነ ቅትለት ተፈፂሞሎም ትማሊ 18 መጋቢት 2025 ኣብ ቋፅር ኣውሮፓያን ኣብ ሰዓታት ቅድሚ ቀትሪ ኣብ ርእሰ ናብ ሃገራዊ ምዕርፎ ነፈርቲ መቃዲሾም ዝጓዓዝ ዝነበረ ናይ ፕሬዚደንት ቃፍላይ ናይ ቦምብ መጥቃዕቲ ድሕሪ ምፍፃሙ ህይወት ፕሬዚደንት ሓሰን ሼክ መሐመድ ንስክላ ከም ዝድሓነት ተፈሊጡ ኣሎ እቲ መጥቃዕቲ ቦምባ ፕሬዚደንት ሓሰን ሼክ መሐመድ ናብቲ ብሰራዊት ሃገር ኣብ ክፍለ ሃገር ሓርሸ በሌ አንጻር ሽበራውያን ዕጡቃት አልሸባብ ዝካየድ ዘሎ መጥቃዕቲ ብኣካል ምስታፍን ንምዕዛብን ኣብ ዝተንቀሳቀስሉ እዋን ተፈፂሞም ቤት ጽሕፈት ፕሬዚደንት ቪላ ሶማሊያ ነቲ ፈተተ ቅትለት ዝኾነን መግለፂ ኣውፅኦም ኣብ ሰዓት እዚ ኣሜሪካ ቱርኪ ሕብራት ዓረብ ኤሚሬት ዝተባሃላ ምዕቡላት ድሮናት ናብ መቃዲሾ ልኢኻም አንጻር አልሸባብ ውፍርን ምክያድ ኣብ ምንቅስቃስ ከም ዘሎ ተገሊጹ እዮም ትማል ኣማሲ ድማ ሓይሊ ኣየር ኢትዮጵያ ኣብ ልዕሊ አልሸባብ መጥቃዕቲ ከም ዝፈነውን ሰሚዕና ኣለና ሓይሊ ኣየር ኢትዮጵያ ኣብ ዝሓለ ሕጂ እንታይና ንርኢ ዘለና ጽቡቅ ገይሩ ሰብ ከስተውዕለሉን ክመሃረሉን ክልብመሉን ዘልየ ዘለኹ ድማ እዚ ቀርኒ ኣፍሪካ ዝበሃል ራይዎ ብስግርና ድማ የመን ኣሎ ማለት እዩ እዚ ግምት ራዩ ሱዳን መጀመርያ ሰሜን ሱዳን ልዕሊ ዓመት ዝኸደ ኣብ መንጎ ክልተ ወገናት ኣብ ውሽጦም ድማ ብዙሓት ሓይልታት ዝተሰለፎ ምንቅስቃስ ንርኢ ኣለና አልቡርሃንን ሕሜትን ክልተ ወገናት ስዑድያ ግብፂ ምስ አልቡርሃን ይበሃል በቲ ሓደ ወገን ድማ ኢማራት ሙሉ ብምሉእ
زعتقو زلون زحجزو زلون كل عين دقف زقبرو زلون نتهاجر اي تبلع اي تستجيرو فحبتني تيوالا باي ذا واي ناي البرهان حيلي كاب كارتوم نتناي حميت حيلي صراريقو نخوصو قريب خمزلون حدا قداس وتهدراو معسكر كم زحزن ابو دما اتي حميتي وتهدراو دقفناي امارات كم زلو زقولح مرداتات مرقاقصن زخون ጭብጥ ዝኸውን ብዙሕ ሕጃታት ኣፅዋርን ካልን ከም ዝረኸቡ ዝንገር ዘሎ ስለዚ ነቲ ኣብ ICJ ወይ እውን ኣብቲ ኢንተርናሽናል ክሪሚናልስ ኮርት ተገቢሩ ተኸፊቱ ዘሎ ኬዝ መራጎዲ ክኸውን ዝኽእል ከም ዝተረኸበ ዝንገር ዘሎ ካብኡ ቀፂልና ሶማልያ ንነዊሕ ዓመታት ኣብ ዝገደደ ዓዘቕታት እያ ከም ዘላ ንርኢ ኣለና ሕጂ ምናልባት ክልተ የመን ኣሜሪካ ምስ እስራኤል ኮይኖም ይድብድብዋ ከም ዘለውን እቲ ሃገር ድማ ዳርጋ ንነዊሕ እዋን ኣይትብላዕ ኣይትስተ ኮይና ኣብ ሕማቅ ኩነታት ከላ ሕጂ ድማ መሊሱ ኣሜሪካ እገዳን ደብዳብን ይገብረላ ኣሎ ስለዚ ብምብራቃዊ ወገን ናይ ኣፍሪካ ዘሎ ሶማልያ ይቃፀል ኣሎ ብምዕራብና ሰሜናን ብምዕራብናን ዘሎ ድማ ሱዳን ኣብ ሕማቅ ደረጃ ኣሎ ደቡብ ሱዳን ወላ ካባነ ምሳና ዶብ ተደይበሎ ብዙሓት ህዝብና ዘሎ ወይ ኣብ ሓደጋ ኣሎ ኣብ ዙርያና ዘሎ ይዝውን ናብ ኢትዮጵያ ገፅና ድማ ካብ ኣፎም ንስማዓዮ ብክልተ መንገዲ ክርዮ ክንፍትን ኢና መጀመርያ እስከዚያ ስምዕዋ አይነት አፈራረስ ነው በጣም ዘግናኝ አይነት አፈራረስ ነው ደግሞ ምን ፈርሰው አሁንም እየፈረስን ያለ ነው የሶማሊያ ሞዴል አይደለም የሱዳን አይደለም የዩጎዝላቪያ አይደለም እጅግ ከዛም የከፋ ነው ሶማሊያም ሱዳንም ዩጎዝላቪያ 120 ሚሊዮን ህዝብ የላቸው ሶማሊያም ሱዳንም ዩጎዝላቪያም የኢትዮጵያን ቆዳ ስፋት ذكر ودا زيتي غازيتنيا قدمي كلتا سلسته عامت نኤርትራሲ መወፅና መወፅናይና ክንኣቱ ዝኽል ክለና ሓይሊ የለን ዝቆንቆነ ሃገር ይዶ ዝደኸመ ይዶ ከምዝዶ መንዶ ክስተዶ ዝብል ዝነበረ ድሕሪ ድማ ልቡና ተነኽነኽ ካብ ኢትዮጵያ ሃዲማ ኣበይ ከም ዘሎ አይፈልጥኔ ተኣምራት ነግራዲ ወላ ተኣምራት ስብራ ዝበሃል ጋዜጠኛ ይነይሩ ሕጂውን ከምዩ ዝኸውን ኣይደኖ ሕጂ ድማ ተመሊሱ ኤርትራ መይታላ ንሕና በቃ ብላዕላ ብላ ዝብል ደበረ ኢትዮጵያ ሕማቅ ኣፈራርሳ ሕማቅ ውጥቀት ክትወድቕ እያ ኣንተ ሓደ ግዜ ሲ ንኩሉ እንቋዓር ከብ ኩሉ ኢል ወዲ ገብሩ ሓቂ ቡነት ናይ ብሓቂ ኣገዳሲ ደርፊያ ንኩሉ እንቋዓር ከብ ኩሉ ደከይረ ብዙሕ ነገር ክንሰምዕና ስቕጥራ ይበሉ ምናልባት ደርጊ ክወድቕ ከሎ በዓላና ናሽን ነርና ዝተማቐርናዮም ደርጊ ሓያል ነይሩ كمدر كله يسمعناهم كودق كلون تحدم كلون تايلونا يسمعرناهم تستمعركمون سمعكمون تلويهم ميديا كملو مثل زين برا يتفلتن خوني حجي ونقل تاريخ كن رخم نخل فلوتيو جنرال سبحات كويليو حجي سراويتنا إثيوبيا سراويتنا إرترا نحن حزب جنبار أبارات كيلو أتيو تانك تاو تحيزو سراويت ملو كم حماخشتي كم حماخش النفاس وصدو كم يلين توجهوا إثيوبيا خلاص يجيكم ما يقاتموني زبل تاريخ سبوغير زي سنترا يبلو يلو أكل تشعين شو من تنبيلي سلزي إثيوبيا كم بحدش مراحل هديمو سراويت كم حماخشتي ويون كم حرج نفاس وسط زلوا كون كم زغل تزاريبا يريو I think we might see that one من البعض مسجزي أغلى مقبار يدلي كريو نخل كويني سمعنا له حدا كابتن فكرت نا إثيوبيا زنبرة نا إثيوبيا ورادقة كم نا الصوماليا يكونن كوني لو كم ناي يوغوسلافيا يكونن كون سقليل له كم ناي السودان كون يكونن كم ناي كالوت كون يكون ناتنا زجاجة داي كم يدعي كون كابز وزاي سمعوا ده كابافو ሶማሊያም ሱዳንም ዩጎዝላቪያም ሲፈርሱ አሁን ያለውን የትጥቅ መጠን የጥላቻ መጠን የመገዳደል ፈቃደኝነት አላሳዩ አይ ቴል ዩ በጣም በቅርብ ጊዜ ውስጥ አዲስ አበባ ውስጥ ብዙ መንግስታት ልናይ እንችላለን ብዙ ዋርሎርዶች ልነድ እርሱ ወለጋ ትግራይ ሐረር ጎንደር እርሱ ከጉለሌ ፒያሳ ማይትሄድበት ቀን እየመጣ ነው ኢትዮጵያ አወዳደቃን አፈራርሳን ፍሊዝ በላይ ከውን በፍሉይ መልክዒኻ ክፍጸም ይዝብል ዘሎ I don't know አፍካይስ ዓር ደኽኑ ብሎ ወይስ ማኣስዮ ደኽኑ ብሎ I don't know ጎረቤትካ ሓውካ ኣትዎ ንዓኻ ይጎድኣንን ይበሃልን እንዲሁ ግን እዛ ጎረቤት እዚኣ ፍሊት ጎረቤት እያ ናይ ሱዳን ምፍራስ ክሳዕ ክንደይ ከም ዝስምዓና ዘሎ ንሪኦ ኣለና ናይ ሶማል ሕማቕ ነገር ይስምዓኒ ኣነ ክንደይ ግዜ ኣብዚ ቻነል ይዛረብ ኢቭን ኣብ የመን ዘሎ ፀገም ይስምዓኒ ኣብ ልዕሊ ደቂ ሰባት ዝወርድ ዘሎ ፀገም ስለ ዝኾነ ናይ ኢትዮጵያ መንግስቲ ምፍርራስ ግን ዝስምዓኒ ግዜ ነይሩ ኸውኒ ናት ኤኒሞር እዚ ሃገር እዚ እንተተበተነ I have no problem ስለምንታይ እዚ መንግስቲ ዝሃልዩ ከመይ ኤርትራዊ ክሪኦ ከለኹ ዋጋ ዘኽፍለኒ እምበር
ቅንጣብ ጥቅሚ ዘለዎ ይኮነን ንዞባና ድማ ዋጋ ዘኸፍል እዩ ጉዳይ ናይ ሱዳን ኮይንዎ ዘሎ ዓብዪ ኢድ ከም ዘለዎ እዩ ዝንገር መጋበርያ ናይ ኢማራት ኮይኑ ኢማራት ንኸይተሓዙ ዓብዩ ብዙሕ ኣፅዋር ዝእቱን ዝሕግዝን ዘሳስን ዘሎ ስለዚ ኣብ ጉዳይ ናይ ሶማልያ ከም ሃገር ንኸይትቀውም ቀዳማይን ቀንድን ፀገም ኮይኑ ዘሎ ካብ መበገሲ ክሳብ ሎሚ አልሸባብ ኢሉ ድራማ ምስ ፈጠረ ክሳብ ሕጃብ ሶማል ድራማ ዝገብር ዘሎ ኢትዮጵያ እዩ ስለዚ እዚ ሃገር እዚ ንብዙሓት ሃገራት ኣብ ምድኻብ ንኤርትራ ድማ ምንጋር የድልየኩም ዊ ኦል ነው ስለዚ እዚ ሓይሊ እዚ ክወድቕ ከሎ ንብዓት ሓርገፅ ዘይኮይኑ ዘንበዓና ምክንያት የለን የስ ህዝቢ ኢትዮጵያ ዝኾነ ይኹን ህዝቢ ልክዕ ከም ህዝቢ ሱዳን ክብደል ኣይደልዮን ህዝቢ ንፁህ ህዝቢ ዓቢ ብዝገብሮ ዘሎ ዝጥቀም ዘሎ ህዝቢ ይኮነ መብዛሕትኡ ከፍይዎ እዩ ዘሎ ስለዚ ህዝቢ ሕማቅ ከጋጥሞ ኣይትዛረብን ኢኻ ውሑዳት አክቲቪስትስ ውሑዳት ዘይኮኑ 30,000 ድዮም ዋላ ክንደይ ኣብ ሚድያ ኣንጻር ኤርትራ ለይትን መዓልትን ዝፅሕፍ ኣለዉ ቅርሕንቲ ዘምፅኡልካ ኣለዉ ግን ንዖም ኣይጠምቱም ክንደይ ሰብ ኣሎ ኣብ ኢትዮጵያ መናብሮ ከፍይዎ ፖለቲካ እንታይ ኣሎ መን የመሓድር ኣሎ ዘይፈልጥ ሰብ ኣሎ ስለዚ we have to be careful ብዛዕባ ህዝቢ ሕማቅ ከይንምነን ሕማቅ ንኸይንዛረብን የምታጨበጭቡ ደስ ብሏችሁ እንዳልሆነ ልገምት እና አሁን ሱዳን ያለው ነገር በቅርቡ ወደኛ ላይመጣ እንደሚችል ምንም እንደሚመጣ ነው እንጂ ምልክቶች የማይሳዩት እንደማይመጣ አይደለም ስለዚህ እኔ የምናገረው ከኢምፔሪያል ኣብ ሱዳን ዘለና ባና መምፁ ማስክ መፀካ ፅባይ መፅኡ እንዲ ዘሎ አዲስ አበባ ስለዘይ በፅሐ እኮ እዩ ናይ ሱዳን ከምዚ ናትኩም ኣይኮነን ዘሎ ሱዳን እኮ ምንቅስቃስ ነይሩ ዶ ገለገለ ይበሃል ነይሩ እምበር ከምዚ ናትካ ብድሮናት ኣብ ውሽጢ ዓዲ ውግእ ኮይ ነበረ አዲስ አበባ ስለዘይ መፀ እምበር ኣብ ፋኖ ኣብ ክልል ኣምሓራ ዝግበር ዘሎ ውግእን ካልእን እኮ ካላርስቲ እዩ ባይ ደ ወይ ሓደ ካብቶም ፀላት ኤርትራ ጋዜጠኛ ማርቲን ፕላውት ዝበሃል እንታይ ኢሉ ፅሒፉ ነይሩ ሓድሽ ሓበሬታ ከም ዝበፅሐኒ ፋኖ ቀደም በብወገኑ ሓደ ብመንገዱ ዝዋጋ ዝነበረ ኮኦርዲኔትድ ዝኾነ ብዝተዋሃደ መንገዲ መጥቃዕቲ ኣብ ሰራዊት ናይ ኣቢ ክገብር ጀሚሩ ከም ዘሎ ዝገልፅ ሓበሬታ ውፅኡ ነይሩ ሓቂ ዲ ሓሶት ብዙሕ ኣይትግደሰሉን ኢኻ ግን ንፋኖ ክሕግዝ ዝኾነ ሞቲቬሽን የብሉ ኣትሊስት ንሱ ማለት እዩ ስለዚ ከም ሓውሲ ሓቂ ክንወስዶ ንኽእል ኢና እዚ ሓደ ፅቡቅ ምልክት እዩ ናይ ብወገን ናይ ንሱ ዝብሎ ዘሎ ጥራይ ከርእየኩም እየ ኣብቲ ናትና ከይኣተኹ ከለኹ ነቲ ንሱ ዝብሎ ዘሎ ዘጉልሕ ጥራይ ከርእየኩም ምክንያቱ መዓት ሓበሬታ ስለ ዘለኒ ግዜ ከማን ይሓፅረኒ ናይ ኦጋዴን ሓይሊ ከንታይ ኢሉ ኣሎ ኢትዮጵያ ምፍራሳ ብጣዕሚ ፅቡቅ ኢና ኣና ኢሉ ኣብ ካላ መግለፂ ዘውፅኦ ኤርትራ ምስ ኢትዮጵያ ተወጊኣ ነቲ ናይ ኣዲስ ኣበባ ስልጣን ተሃሪማቶ እቲ ዝበለፀ ኢና ኣና ስለምንታይ እስኪ ነፅነትና ንክንውጭ እቲ ዝበለፀ ዕድል ክፈጥረልና ስለ ዝኽእል ክብል ቀኒዩ ሕጂ ድማ ደጊሙ ነዳዲ ናይ ኢትዮጵያ ነዳዲ ኣለና ዝብልዎ ዘለው ኣብ ክልል ናይ ሶማሊ ዘሎ ኣብቲ ኦጋዴን ዝበሃል እዩ ነታ ናይ ቻይና ካምፓኒ ብዝኾነ ይኹን መንገዲ ናብ ኦይል ነዳዲ ከተውፅእ ዲኻ ክትድህስስ ናብዚ ክልልና እንድሕር ኣምፂኻ ስጉምቲ ክንወስደልካ ኢና ካብ ሕጂ ተጠንቀቕ urging to terminate any agreement the agreement signed with Ethiopia regarding oil exploration in Ogaden ስለዚህ እቲ ONLF ዝበሃል is closely monitoring GCL employees oil exploration activities ስለዚህ ናይ ቻይና ካምፓኒ ነዳዲ ክውፅእ ምስ ኢትዮጵያ ስምምዕ ዝገብር ዘሎ ንዕዘበካ ኣለና ሂወትካ ደልየካ ተኮይኑ ተጠንቀቕ ብምባል መጠንቀቕታ ሂብዎ ኣሎ ስለዚ ኩሉ እዚ ንሪኦ ዘለና it's a very very interesting time በሁሉ መንገድ እጂ እንመለስ ናብቲ ናትና ባህር በር አልባነት የሚደርስባትን ጉዳት ይበቃል ካለች ሰነባብታለች የኢትዮጵያን የባህር በር ሀገራዊ ቴሌቪዥን ኢትዮጵያ ዝብሎ ዘሎ እዚ ሀገራዊ ቴሌቪዥን ኢትዮጵያ ኢማጂን ኤርቲቪ መፅዩ ንኢትዮጵያ ብሕመራ ሓሊፍናሲ መሬት ክንወስድ ኢና ጣፍ ፅቡቅ ስለ ዝፈርዮ እኽሊ ስለዘይ ሕርሻ መሬት ስለዘይ ኣኽልና ዘሎ መሬት ክንወስድ ኢና ክብል ከሎ እንተዝገብር ወይ እውን ኣይ ዶንት ኖ ከም እኳ ኤርትራ ከም ተይላስ ሰብ ምስ ሓቐ እምበር ኣይምተገረመን ዘ መሬትና ከማን ክንጥቀም ኣይምኻልና እምበለ ነይሩ ግን ኢማጂን ኣብ ናይ ካለ ሀገር ክዛረቡ ከለው ስምዑ ፍላጎቱን ለማድረግ ደግሞ መንግስት ጥያቄውን ዋነኛ የብሔራዊ ጥቅም ጉዳይ በማድረግ በዓለም ፊት አቅርቦታል። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ አመሰግናለሁ። በዚህ ጉዳይ ሻይ ምናደርግ ምን ደብቅ ይመስለው ካለ ተሳስቷል። በየዓመቱ ለወደብ ኪራይ ከ1 ጉዳይ ከምዚ ንሪኦ ዘለና አብይ አሕመድ ኣብቲ ኮንግረስ ናቱ ዝያዳ ጣቕዒት ዝረኽበሉ ብዛዕባ ጉዳይ ባሕሪ ክዛረብ ከሎ እዩ ስለዚ ዓለም ሎሚ ትስማዕ ብዝብል ፕሮፓጋንዳ ሓንቲ ግዜ ኢልዎ እዩ
ግን ኢዱ ስሒቢ ገለ ዝኸውን ነይሩ ካብዚ ጉዳይ እዚ ፕሮፓጋንዳ እዚ ብሃገራዊ ቴሌቭዥን በቲ ናይ ፕራይቬት በቶም አክቲቪስትስ ናቱ ካልእ ነገር እንዲ ተበፂሑ ዘሎ ካልእ እዩ ባንዴራ ናይ ኤርትራ ናይ ኢትዮጵያ ኣብ ወደብ ዓሰብ ክትከል ከሎ ዓሰብ ናትና እዩ ዝብል ሰፊሕ አክቹሊ ሓደ ፀረ ኤርትራ ዝኾነ እውን ብዛዕባኡ ፅሒፍ ነይሩ እዚ ኣብ ዝገብሮ ዘሎ ኣብ ኢኮኖሚስት መፅሄት ፅሒፍ ነይሩ I don't know ሽሙ መን እዩ ኣብ ኢኮኖሚስት እንታይ ትብል analyzing Africa ትብል the risk of another war in Horn is rising ስለዚ ብዝብል ነዚ ኣብ ዝገብሮ ዘሎ ፕሮፓጋንዳ ኣናኢስካ ምርኣይ ጌጋ ምዃኑ ብዝገልፅ መንገዲ ፅሒፍ ነይሩ ማለት እዩ እጂ እንታይ እዩ ዝብል ንሱ rising Eritrea Ethiopian tensions Eritrea's aggressive posture driven by President Isaias Afwerki threatens a new war with Ethiopia fueled by Ethiopia's Red Sea ambition ስለዚ again ኤርትራ ወላ ሓንቲ እኳ ዘይትብል ዘላ በንጻሩ ኤርትራ ውጋ አይደልን ናይ ውግ ጎስጓስ የብልናን ንሕና ኣብቲ ልኡላዊ መሬትና ኢና ዘለና ሰራዊትና ንሕና ንኩናት ዝኸውን ዝኾነ ድሌት ከም ዘይብልና መግለፂ ውፅኦም ጥራይ ዘይኮነሲ ኣብ ኤርትራ ዘሎ ዲፕሎማት ኣኪቦም ተዛሪቦም እዮም ፅኔና ንሪኦ ንኽእል ኢና ግን ኤርትራ ንውግእ ትብገስ ከም ዘላ ትሸባሸብ ከም ዘላ ብዝብል again the economist እዚ ሓደ ዓቢ መፅሄት እዩ ደይመ ደይልካ ሽም ናይ ኤርትራ ንምጥቃም ዝግባሃል ዘሎ ማለት እዩ ትግራይ unrest as trigger ኣብ ትግራይ ዘሎ ድማ TDF ገለገለ ከተማታት ስለዝሓዘ ዝብል መንገዲ እናተጠቀሙ ዘብልዎ ዘሎ ማለት እዩ we see time and again ነዚ ሕጂ ዘሎ ኩነታት ዘራስን ብዙሕ ነጥብታት ኢና ንርኢ ዘለና ሚኒስተር ጉዳያት ወፃኢ አቶ ዑስማን ሳልሕ ንኣብ ኤርትራ ዝመደበሮም ኣምባሳደራት ዲፕሎማስኛታትን ወከልቲ ቤት ጽሕፈት ሕቡራት ሃገራት ኣብ ኤርትራ ኣብ ማእከላይ ቤት ጽሕፈቱ ሎሚ 18 መጋቢት ርክብ ኣካይዱ ሚኒስተር ዑስማን እዚ ኣብ ሰዓታት ቅድሚ ቀትሪ ኣብ ዘካይዶ ርክብ ቀንዲ ኣተኩርኡ ነቲ ብወገን ኢትዮጵያ ብመዳይ ዜና ዲፕሎማስን ወተሃደራውን መዳይ ዘካይዶ ዘሎ ዘመተታት ቅጥዒ ንምግባር እዩ ሚኒስተር ዑስማን ኤርትራ ንኩናት ትዳሎ ኣላ ብምባል ብወገን ኢትዮጵያ ዝወሃብ ዘሎ ዘመተታት ሓሶት ከም ዝኾነን ነቲ ብኮሚሽን ዶብ ዝተዋህበ ቀያዲ ውሳነ ብምኽባር ሰራዊት ኤርትራ ኣብ ኣህጉራዊ ሕጊ ኣፍልጦ ዝረኸበ ዶባቱ ከም ዘሎ ነቶም ዲፕሎማስኛታት ኣረዲኦም ሚኒስተር ዑስማን ብቐንዱ ነቲ ዜናዊ ዘመተታት ዝቕስቅሱ ብታሕቲ ኮይኖም ዘጓሃብሩን ዘለዉ እቶም ሃፈዝታ ናይ ወያነ ዘለዎምን ክሳብ ናይ ስርዓት መቕያር ዝኸይድ መደብ ኣብ ኤርትራ ዘለዎም ዓያሹ ዝምብድበድ ከም ዝኾነ ብዝርዝር ሓቢሮም ንውዕል ፕሪቶሪያ ኣመልኪቱ ኣብ ዝሃቦ ሓበሬታ ድማ ሚኒስተር ዑስማን ውዕል ፕሪቶሪያ ብቐንዱ ንውሽጣዊ ጉዳያት ኢትዮጵያ ዝምልከት እዩ ብምባል ዝኣምን መንግስቲ ኤርትራ ኣብዚ ጉዳይ እዚ ዝኾነ ምትእትታዋት ናይ ምግባር ሸውሃት ከም ዘይብሉ ኣረዲኦም ብተወሳኺ ከምቲ ብመንገዲ ሚኒስተር ዜና ኣቶ የማነ ገብረ መስቀል ክሕበር ዝቐነየ ኣብ ውሽጣዊ ጉዳያት ሕወሓት ንዘሎ ግርጭታት ምትእትታው ናይ ምግባር ኤርትራ ባዶ ድሌት ከም ዘለዋ ኣረጋጊጹ ኤርትራ ሉላዊት ሃገርያ ዝበለ ሚኒስተር ዑስማን ብሓይሊ ኣፍ ደገ ባሕሪ ንምርካብ ብመንግስቲ ኢትዮጵያ ዝግበር ንሉላውነት ኤርትራ ዝጥሕስ ስጉምቲ ነቲ ቀይሕ መስመር ናይ መንግስቲ ኤርትራ ንምሕላፍ ከም ዝኾነ ኣብሪሁም ኣብዚ ሚኒስተር ዑስማን ሳልሕ ኣህጉራዊ ማሕበረሰብ ብሓፈሻ ውድብ ሕቡራት ሃገራት ባይቶ ፀጥታ ሕቡራት መንግስታት ኣሜሪካን ሕብረት ኤውሮጳን ድማ ብፍላይ ኢትዮጵያ ንእትወስዶ ንሃገራዊ ድሕነት ልኡላውነትን ግዝኣታዊ ሓድነትን ዝጥሕስ ስጉምቲ ክኹንንን ካብ ጎጉይ ቅማረ ክቁጠብን ተማሕፂኑ ጓል ነዳያ ትመስል እንክበሃል ቀዳማይ ሚኒስተር አብይ አሕመድ ልክዕ ከም ዝሓለፉ ስርዓታት ኢትዮጵያ ሃርጋፍ ናይ ባሕሪ ሸውሃት ብምሓዝ ንዘካይዶ ዘመተታት ብሓፈሻ ከም ዝሪዮ ዘለና ንያቦታትኡ ንህዝቢ ኤርትራ ድማ ሓድሽ ኣይኮነን ስለዚ ተመሳሳሊ ጌጋ ንኸይፍፀም ሚኒስተር ዑስማን ኤርትራ ሰራዊታ ኣብ መሬታ ከም ዘሎ ብኢትዮጵያ ዝወሃብ ዘሎ ናይ ኣፍደገ ባሕሪ ዋንነት ዝምልከትን ንኣብ ስምምዕ ፕሪቶሪያ ዘለዋ መርገፅን ሓንሳብ ንሓዋሩን ንጹር ገይርዎሎ ኦኬ እዚ ንሪዮ ዘለና መጀመርያ ክልተ ነገር ምስጋና የድልዮም መንግስቲ ኤርትራ ስሩሑ እዩ ገይሩ ክንብል ንኽእል ኢና ግን ኖ እዚ አውትስታንዲንግ ጆብ ናይ መጀመርያ መንግስቲ ኤርትራ አክቲቭሊ ነቲ ሚድያ ዝበሃል ማስተርፉሊ ክሰርሓሉ ንርኢ ኣለና እዚ ቢግ ኮምፕሊመንት መንግስቲ ኤርትራ ብትዊተር ጥራይ ዘይኮነ ብሚኒስትሪ ጉዳያት ወፃኢ ዝወሰዶ ስጉምቲ ኣዝዩ ብስውልን እዋናውን ኣገዳስን እዩ እዚ ከዓ ዲፕሎማስያዊ ማኒቨር ነቲ ኣቢ ብፕሮፓጋንዳ ቅድሚ ሕጂ ዝነበሩ ናይ ህወሓትን ናይ ካልኦት አጀንዳታትን ንኤርትራ ኩሉ ግዜ ናታ
ወገን ዘረባ ንኸይወፅእ ብምዕባጥ ኩሉ ግዜ ኣንጻር ኤርትራ ብሚድያ ዶሚኔት ዝገብርዋ ዝነበሩ ኤርትራ ነዚ ሓሊፋቶላ ኤርትራ ፅቡቅ ጌራ ነቲ ዝመፅእ ዘሎ ኣብ እዋኑ ቻሌንጅ ትገብረላ ጥራይ ዘይኮነሲ እዚ ኤርትራ ሚድያ ኔትወርክ ዝበሃል ቻነል ናይ ብሓቂ ክብርለኒ ብኤርቲቪ ጥራይ ክንፅበ የብልናን ጌጋ እዩ ኤርቲቪ ኣብ ግዜኡ ሓበሬታ ከውፅእ መውፃኢ ድንጉ እዩ ኣብ ናይ ዜና ግዜ ገለ ይደውፅእ እዚ ቻነላት ከምዚ ግን ካብ ኤርትራ ድብገስ ካብ ዘየገድስ ናይ ብሓቂ ተሓጒሳነ ብእዋኑ ኢሚድየትሊ ነቲ ኣብ ትዊተር ትወፅእ መንገዲ ቪድዮ ገይሩ ዘውፅእ ዘሎ ሓበሬታ ስለ ዝኾነ ኤርትራ ሚድያ ኔትወርክ ፕሊዝ ፎሎው ግበርዎ ቨሪ ኢንትረስቲንግ ኢሚድየትሊ ኣብ ኤክስ ምስ ወፀ ኩሉ ሰብ ከምዚ ኣነ ዝገብሮ ዘለኹ እንተገበረ ድማ ፅቡቅ እዩ ነታ ዝተባህለት ንስኻ ድማ ብናትካ ቃላት ጌርካ ኣነ ኢሚድየት ኣብቲ ግዜኡ ኤግዛክትሊ ሽዑ ዘይኮነ ግን እቲ ሚኒስትሪ ጉዳያት ወፃኢ ኤርትራ ዘውፅኦ ሓበሬታ ንሕና ናትና ስምዒት ወሲኽና መንግስቲ ክብሎ ስለ ዘይክል ኤርትራ has no intent in war despite Ethiopia's desperate provocations ሚኒስትሪ ጉዳያት ወፃኢ ናይ ኤርትራ ንዓለም ከም ዝበሎ ኤርትራ ናይ ውጋህ ሸውሃት ከም ዘይብላ ኢትዮጵያ ግን ደይመደይላ ትደፍኦም ከም ዘላ ስርዓት ናይ ኣቢ calling for aggression pushing reckless rhetoric about support ብዛዕባ ናይ ዓሰብ እናበለ ንኩናት ይደፍእ ከም ዘሎን ከምኡ ድማ ዓለም ለኻዊ ሕጊ ቻርተር ናይ ዩኤንን ናይ ዩናይትድ ኔሽን ናይ ዩኤንን ናይ ሕብረት ኣፍሪካን ይጥሕስ ከም ዘሎ ኣብ ክውንነት ግን ኣቢ ኣዝዩ ድኹም መንግስቲ ከም ዘለዎን ኤርትራ እንተትደልውን ኩሉ ግዜ ድኻምነት ፈሪሁ መንግስቲ ኤርትራ ርዒዱ እዮም ዝብሉ ዘለዉ ሕጂ ፅቡቅ እቲ ነገሩ ግን ንሕና መንግስቲ ኤርትራ ፅቡቅ ይፍራሕ ፈራህ ነድያትዋ ፅቡቅ እዩ ሓይሊ ከለካ መፍራሕ ጥንቃቐ እዩ ንሕና ግን ኤርትራ ዓቕሚ እናሃለዋ ነቲ ስርዓት ትትኣልዮ እናኻለት ከላ ሰላም ስለ ትመርፅ ዘላ ንሰላምን ርግኣትን ናይቲ ዞባ ትሰርሓላ ብምባል ነቲ ዘሎ ሒዝና ናብ ካልኦት ሕልፍዎ ንብል ኣለና ፕሊዝ ኣብ ኤክስ እናተይ ፈሎው ግበሩ ንካልኦት ድማ የማነ ሓወልቲ ፈሎው ግበር የማነ ገብረ መስቀል ማለት እዩ ናይ ብሓቂ ኤርትራውያን ትገብርዎ ዘለኹም ኣብ ኤክስ ዝናዓድዩ ግን ሞር ብዙሕ ስራሕ ይፅበየና ከም ዘሎ መገንዛብ የድሊ ሕጂ እቲ ኣጀንዳ ኣንጻር ኤርትራ ዝግበር ዘሎ ሓደ ብሓደ ክንርኢ ክንፍትን ኢና ኣብ ዝሓለፈ ሓደ ራሽያ ምስ ሓይሊ ባሕሪ ናይ ኢትዮጵያ ስልጠና ንክትቦም ከም ዝኾነ ተዘራሪቦም ነይሮም ኤግዛክትሊ እንታይም ተፈራሪሞም ግን ንጹር ኣይነበረን ሓደ ፀረ ኤርትራ ዝኾነ ነቲ ጉዳይቲ ፅሒፉ ውፅይዎ ነይሩ ሓደ ሎቢስት ናይ ኢትዮጵያ እዩ ግን ኣትሊስት ካብቲ ዝበሎ ብዙሕ ክንመሃር ክኢልና ኣብዚ እንታይ ይብላ ኣሎ ገለ ካብቲ ኣገደስቲ ነጥብታት ኣብቲ ስምምዕ ዝገበርዎ ከምቲ ዝድለ ድማ ብሚድያ ካቨሬጅ ዘይኮነ ኢሉ ቁፅሪ ሓደ ሶሪ ኣብዚ ቁፅሪ ሓደ ኢሉ ምፅይዋ ዘሎ ክሪአኩም እታ ቁፅሪ ሓደ ክልትያ Russia reaffirmed its belief in Ethiopia's peaceful intentions ሰላማዊ መንገዲ ኣጠቃቅማ ናይ ባሕሪ ኮይና ጥራይ ክትሕግዝ ስለዚ ንኢትዮጵያ እንሕግዞ ዘበለ ኩሉ ንሰላማ ብሰላማዊ መንገዲ ብሓይሊ ኣብ ደገ ባሕሪ ንክትወስድ ብሓይሊ ንክትደፍእ ንኻሊ ንክትዕምፅ ዘይኮነ ንሰላማዊ መንገዲ ናይ ኣብ ደገ ባሕሪ ክትረኽበሉ ትኽእል መንገዲ እንተሎ ኮይኑ ሓይሊ ባሕሪ ናይ ኢትዮጵያ ንምስልጣን ክንሕግዝ ኢና ብዝብል እዩ እቲ ዝተገበረ ስለዚ ንኩናት ንመዳለዊ ወይ እውን ንኻል ኣጀንዳ ከም ዘይኮነ እውን ኣብዚ ኣነፂርካ ምፍላጥ ኣገዳሲ ኮይኑ ይስምዓኒ ምክንያቱ ብሽፉን እዮም ክዛረብሉ እሳቶም ፕሮፓጋንዳ ክገብርሉ ፀኒሖም the first phase will likely be experience sharing ስለዚ ተመክሮ ናይ ምክፍፋል ክኸውን ከሎ ሳልሳይ ድማ the next one could be then naval sales ከምኡ ድማ ነዚ ትገብር ዘላ ራሻ ድማ ንጥቕማ እያ ሓይሊ ባሕሪ ክሸይጥ መራኽብ ኩናት ገለገለ ወይ ገለ ክሸይጥ ኮይና መጀመርያ ዝምድና ክትፈጥር ክትክል ኣለዋ ስለዚ ራሻ ኢንተረስት ናታ ንምሕላው ትገብሮ ዘላ ጉዳይ ምዃኑ እውን ምርዳእ የድሊ ከምኡ ድማ the quid pro quo might be እንድሕር ከም ገለ ኢላ ኢትዮጵያ ኣፍ ደገ ባሕሪ ረኺባ ናብቲ ኣፍ ደገ ባሕሪ ኣክሰስ ንክህልዋ ምስ ኢትዮጵያ ብቐረባ ንክሰርሕ ትገብሮ ዘላ ተበግሶ እውን ክኸውን ከም ዝኽእል እዩ ዝግበር ስለዚ ብፍሉይ ሓይሊ ባሕሪ ብሓይሊ ንክትጎብጥ ወይ ንገለ ትሕግዝ ከም ዘየላ ንርኢ በንጻሩ እቲ ሕማቕ ኣብዚ ዘሎ እዚ ረዩ ሕጂ ማዓት ኣርቲክልስ እዩ ዝወፅእ ዘሎ ብዛዕባ ዞባና እዚኣ ኸ ነቲ ኣርቲክልስ ድማ ፅቡቅ ጌርና ሳመራይዝ ክንገብር ክንፍትን ኢና ኣብዚ መጀመርያ ኢማራት ዝበሃል ሃገር ኣብዚ ከባቢና ዝዓበየ ፅልዋ ዘለዎን ገንዘብ ኣለዎ ጭዋዳ ኣለዎ ዲፕሎማስያዊ ፖለቲካዊ ጭዋዳ ስለ ዘለዎ ነቲ ገንዘቡ ድማ መዝሚዙ ገንዘብ ዝረኽበሉ ዘሎ ሃገር እዩ ካልኦት ሃገራት ፅልዋዶ ገለዶ ክብሉ ክእሉ እዮም እዚ ሃገር እዚ ግን ኣብ ሃገራት ኣብ ኣፍሪካ ሃብቲ ከም ዘሎ ፈሊጡ ስለ ዘሎ ነዚ ሃብቲ ናይ ኣፍሪካ ብዝኾነ ይኹን ዋጋ ንኣፍሪካ ኣብ ሓዊት እዩ ነቲ ሃብቲ ክረክብ ዝፍትን ዘሎ እዩ ንሱ ዝረገፀ ሃገር ድማ ትፈርስ ጥራይ እያ የመን ፈሪሳላ ሊብያ ፈሪሳላ ሱዳን ፈሪሳላ ሶማልያ ከምዘይ ትዕረ ይገብርዋ ኣለዉ ፍሪስዋ ክንብል ኣይንኽእልና ከምዘይ ትዕረ ይገብርዋ ኣለዉ ኢትዮጵያ ድማ ናብ መፍራስ ገፃ ትኸይድ ኣላ ማለት እዩ ስለዚ እዚ ሃገር እዚ ዝኣተዋ መንዑ ድሌቱ ክገብር ተፍቂድካ እቲ ሃገር ከም ትፈርስ ጋራንቲ ክህልወካ ይኽእል እዩ ፎርሹር ንሪኦ ዘለና ኢና ሕጂ ድማ እንታይ ይብሉ ኣለዉ UAE lobbying Trump administration to reject Arab League Gaza plan
officially say. So Middle East Eyes ዝበሃል መጽሔት እንታይ ኢሉ ጽሒፉ UAE ኣብ ዝሓለፈ ኣብ ግብፂ ሓደ ዓቢ ኮንፈረንስ ህዝቢ ፈለስጤም ኣብ ጋዛ ዘሎ ህዝቢ ካብ ጋዛ ከይወፅእ ነቲ ጋዛ ክንሃንጾሞ ነቶም ህዝቢ ኣብኡ ከም ዝነብሩ ክንገብሮም ንዝብል ሓሳብ ንዑ እንታይ ኢሉ ነይሩ እስከ ነቲ ሓሳብ እቲ ኣሜሪካ ንኸይትቕበሎ ኣንጻሮም ሎቢ ዝገብር ዝነበረ ኢማራት ምዃኑ ተፈሊጡ እሱ ጥራይ ግን ኣይኮነን እዚ ሃገር እዚ ኣከባቢና ሓደገኛ ክኸውን ከም ዝኽእል ነጊረኩም ነይረ ሶ ሓደ ካብቲ ሓደጋ ንብሎ ዘለና እዚ እዚ UAE ዝበሃል ጭዋዳ ኣለዎ ንዶናልድ ትራምፕ ድማ ክሕዞ ዝኽእል ሓይሊ እዩ ስለዚ እንታይ ገብር ኣሎ መሲልኩም is preparing Trump's administration to oppose Arab League ባክት ስለዚ ነቲ ናይ Arab League ዝሓስቦ ጠጠው ከብልዎ ከም ዝኾኑ እቲ 53 ቢልዮን ሃገራት ዓረብ ኣዋፊረን ንጋዛ ክሃንፅዎ እቲ ህዝቢ ድማ ኣብኡ ክቕመጥ ዝብል ዝነበረ ሓሳብ እስራኤልን ኣሜሪካን ነፂጎሞ ንኽንፀግ ዝገበረ ድማ እሱ ምዃኑ እዩ ዝንገር ዘሎ ከምኡ ድማ መሐመድ ካልእ መራሒ ኣብ ፈለስጤም ክህልውን ይደልዮም ትራምፕስ administration ተወሳኺ እንታይ ዝብል ኣሎ ንግብፂ ሓገዝ ንከይወሃባ ዝኽልክል ዘሎ ሓይሊ እውን ንሱ ምዃኑ ስለዚ and the pressure from UAE has distanced itself from Arab League ስለዚ ኣሜሪካ and the pressure from UAE the Trump administration ካብቲ ናይ Arab League ሓሳብን ኩሎም ሃገራት ዝደገፍዎ ኤውሮጳዊ ዝደገፍዎ ከም ዝረሓቐ ዝንገር ኣሎ regional dynamics እዚ UAE ዝበሃል ኣብ ሶማሊላንድ ኣብ ፅልዋ ስለ ዘለዎ ኣሜሪካ ናብ ሶማሊላንድ ንኽታቱ እስራኤል ኣብ ወታቱ ብዙሕ ስራሕ ይሰርሕ ከም ዘለዎን ምናልባት ፈለስጢማውያን ካብ ጋዛ ናብ ሶማሊላንድ ክኣቱ ከም ዝኽእሉ እውን ተበግሶ ከም ዘሎ እዩ ዝንገር ዘሎ ከምኡ ድማ ግብፂ ምስ ኣሜሪካ ዘሎ ዝምድና ንምልሕላሕ ቆላሕታ ናይ ኣሜሪካ ኣብ ግብፂ ንኽቕየር ይሰርሕ ከም ዘሎ እዚ ኢማራት ዝበሃል ሃገር ይነግር ኣሎ ስለዚ ዩኤስ ዲፓርትመንት ብዙሓቶም ኣብቲ ዩኤስ ዲፓርትመንት ዝሰርሑ ድማ በዚ ተበግሶ እዚ ሕጉሳት ከም ዘይኮኑ እዮም ዝነግሩ ምክንያቱ ንኣንጻር ረብሓ ናይቲ ኩሉ ሃገራት ዓረብ ዝኸድዎ ንኣሜሪካ ኣንጻሩ ንኽትከይድ ይገብራሎ ዝብል ሃገር ከም ይገብራሎ ዝብል እምነት ስለ ዘሎ ብሓፈሻ ኣብ ከባቢና ገጅፍ ዝኾነ ጭዋዳ ናይ ካልኦት ሃገራት ኢና ንርኢ ዘለና እዚ ድማ ልዑል ጥንቃቐ ዘድልዮ እዩ ሕጂ ናብቲ ናይ ዞባና ክምለስ እየ ምክንያቱ ሓንቲ ኣርቲክል ጥራይ ክበኩም እየ ብዙሕ ዝወፅእ ስለ ዘሎ ፅቡቅ ዝኾነ ሓበሬታ ክህልወና AFP ዝበሃል ድማ እንታይ ኢሉ ነይሩ ፖሊስ ክሌምስ about Ethiopia's pursuit of Red Sea ኢትዮጵያ ኣብ ደገ ባሕሪ ትረክብ ኣላ ዝብል ዘሎ ቪድዮታት ባዕሎም ዝሰርሕዎ ዘለዉ ሲ ፌክ ኒውስ እዩ ኣብዪ ኣሕመድ ከምኡ ይበለን ብምባል ንዑ ክሽፍንሉ ይፍትኑ ኣለዉ ብሓፈሻ ግን ኣብዪ ኣሕመድ ዝገብሮ ዘሎ ንኣብዪ ኣሕመድ ብዝሕግዝ መንገዲ ጥራይ ይወፅእ ከምዘየለ እቲ ዝግበር ዘሎ እቲ ንሕና ብዓይንና ዝረኣናዮ በፍንጫ ከርእዩና ዝደልዩ ዘለው ጎስጓስ ናይ ኣፍደገ ባሕሪ ሲ ኢትዮጵያውያን ኣብዪ ኣሕመድ ዝበሎ ኣይኮነን ባዕሉ ክብል ከሎ ዝሰማዕናዮን ዝረኣናዮን ሲ ኣይኮነን ክብሉና እዮም ዝፍትኑ ዘለው እዚ ንሪኦ ዘለና ቪድዮታት ኢትዮጵያውያን ሃርሜላ ብሩክ ዝበሃል ናይ ኤርትራ ኣንበሳ ኤርትራ ትብል ዝነበረት ያለሙ ተገምቲሎም እዚ ቪድዮታት እዚ ብኤአይ እናገበሩ መዓት ስእልታት መዓት ፅሑፋት መዓት ቪድዮታት ኣብ ዩቱብ ይሰርሑ ኣለዉ ስለዚ ኤርትራዊ ኣበይ ኣለኻ ክትንቀሳቐስ ክትክእል ኣለካ ኣበርክቶኻ ክትዕዝዝ ክትክእል ኣለካ ስራሕ ብዙሕ እዩ ዝፅበየካ ዘሎ ብዙሕ ነገር ክትገብር ክትክእል ኣለካ ስቕ ኢልካ ምርኣይ ወይ እውን ከምዝን እናበልካ ስቕ ምባል ውፅኢታዊ ይኮነን ምክንያቱ እቲ ፀላይኻ ኣንጻርካ ዝኽእሉ ዘሎ መንገዲ ርኢኻ እንተኽኢልካ ንዑ ንኸተፍሽል እንተዘየለ ድማ ካብኡ ዝበለፀ ነገር ብምግባር ንሃገርካን ነቲ ኩነታትካን ክትከላኸል ግዴታ ኣለካ ነዚ ስቕ ኢልካ ምርኣይ ድማ ንሓደጋ ንነፍስና ነቃልዓ ከም ዘለና ክንፈልጥ ክንክእል ኣለና ሚድያ ኣብ ባይታ ጥራይ ኣይኮነን ዘሎ ሎሚ ኩናት ኣብ ባይታ ጥራይ ኣይኮነን ዘሎ ሎሚ ኣብ ሚድያ ድማ ብዓብዩ ይግበር ከም ዘሎ ኣብ ቅድሜና ንሪኦ ንሰምዖን ዘለና እዩ ጥያቄ ኢትዮጵያ ያጣችውን በዘመናት ስትጠቀምበት የነበረውን መብቷን እንደገና ተመልሳ ወደ ኢንተርናሽናል አክሰስ ቱ ሲ የምትገባበት አምድ የከፈተ ነው መንግስት የኢትዮጵያን የዓመታት ጥያቄ ስለዚህ መንግስት ኢትዮጵያ እንታይ ይገብራሎ መንግስት ኤርትራ እንታይ ይገብራሎ ኣብዚ ኩነታት እዚ ንጹር ዝኾነ መልሲ ከም ዘሎ ኢና ንርኢ ዘለና እስከቲ ፕሮፓጋንዳ ቦገን ኢትዮጵያ ዘሎ ንዝረአ በአንድ ወቅት ራሳቸውም ተናግረውታል እኔስ እስከሚገባኝ ምንድን ነው የተናገሩት ከሻዕቢያ ጋር ይገናኙ ነበር መጀመሪያ እንደሚሉት በወሰን አካባቢ ሰላም ለመፍጠር ነው የሚለው ሽፋኑ ግን ከሻዕቢያ ጋር ተባብረን ይሄን መንግስት የማዕከላዊ የኢትዮጵያን መንግስት በመቋቋም ራሳችን ችለን እንሄዳለን የሚል ነገር ነው እሱ ነው መነሻው ይሄ ነገር አሁን ድብቅ አይደለም የሚታይ ነገር ነው ድብቅም አይደለም አሁን መጀመሪያ በሀብታም ነጋዴዎች በኩል በአንዳንድ ጀነራሎች በኩል ይደረግ የነበረ ግንኙነት ነበር ኋላ ግን ያደገ ወደ ከፍተኛ ግንኙነትም ደርሷል በሚስጥር ተካሂዷል ይሄ ዝም ብሎ እኮ አነዚ ሰብዚሲ
ሕማቕ ናይ ኤርትራ ዝደሊ ናይ ኤርትራ ኣብ ልዕሊ ኤርትራ ናይ ኤርትራ እውነትን ሕማቕ ፅልኡ ከም ዘሎ ርዱይ ነይሩ ክሳዕ ክንዲዚ ግን ሓሳቡ ምዃኑ ኣይፈልጥን እየ ነይረ ኣብዛ ዘረባ ስምዕዎ ኤርትራ ምስ መራሕቲ ናይ ትግራይ ናይ ደብረፅዮን ወገን ዘሎ ህወሓት ማለት እዩ ርክብ ከም ዘለዎም ምስጢር ናይ ደገ ይብላ ኣሎ ኦኬ ምስጢር ናይ ደገ ተኮይኑ ጭብጣ ሃበና ይብላ ኣሎ ወላ ሓንቲ ቅንጣብ ጭምጪ የብሉን ስምዕዎ ኣነስ ገሪምኒ እዩ ማለሲ ኣብ ከምዚ ደረጃ ዘብፅዓካስ ቁርብ ከማንሲ እርንብ ዝበለ ዘረባ እቲ ከም ዝብልዎ ዘለውካ ትብል እምበር ውፁእ ሓቂ ከም ዝኾነ ይዛረብ ዘሎ ስምዕዎ ኣብዘጅ ገሌ ጋር ተገናኝቶ የሚል አይደለም የሚሰጡ መግለጫዎች አሉ የሻዕቢያ መግለጫዎች የመንግስትም ጭምር ማለት ነው ህወሓትን የነ ደብረጽዮን ቡድን ደግፎ የሚሄድ የነሱ ሚዲያዎችም አሉ በጣም የሚታወቁ የምርምር ምናምን የሚባሉ ሚዲያዎችም እነዚህ ሁሉ እኮ እየተናገሩ ነው ደብረጽዮንን ደግፈው በቃ ማን ነው ጌታቸውን ግፉት እያሉ እየተናገሩ ነው ይሄ ዝም ብሎ አይመጣም የሆነ ግንኙነት ታክቲካል ነው ብለው ወይ ስትራቴጂክ ግንኙነት ውጤት ነው እንጂ ዝም ብሎ እንደዚህ አይሉም ስለዚህ ሁሉም የሁለቱም ፍላጎትን መስታገናኘው የሚሰጣቸው መግለጫዎችን ይሄን ሁሉ ጨምቀህ የምታወጣው ነገር ነው እንጂ የአንድ ተነገረ ጀነራል ዛሄድ አይደለም በአጠቃላይ ሁኔታው ያለው እንደዚህ ነው የሻዕቢያ ሞቢላይዜሽን ጀስት በትግራይ ላይ ያነጣጠረ አይደለም ሲጀምር በዚህ በኢትዮጵያ መንግስት በአጠቃላይ ያነጣጠረ ነው ሞቢላይዜሽን ሲል ሕጅንታይ ኣብ ምንታይ ዝብል በጽሖም ኣለው ማዕከን ስነዳን ምርምርን ዝብል ኣካውንት ኣሎ ንሱ ዝብሎሲ መንግስቲ ኤርትራ ከም ዝብሎ ዘሎ ገይሮም እዮም ዝገልጽዎ ዘለው ስለምንታይ ከም ይብሉ ኣለው ንምሕሳብ መንገዲ ስለ ዘድልየካ ኤኒቲንግ ኤርትራ ፈርስት ዝብል እንድሕር ኣካውንት ለካ መንግስቲ ኤርትራ ወኪል ናይ መንግስቲ ኤርትራ እዮም ዝብሉ ስለምንታይ ዝኻ ንክትሕሱ ንእሽተይ መበገሲ መትሓዝ ስለ ዘድልየካ it was a very very shocking reality መንግስቲ ኤርትራ ብሚኒስትሪ ጉዳያት ወፃኢ ዘውፅኦ ሓበሬታ እናሰምዑ ከለው ተገምጢሎም ኤርትራ መንግስቲ ኩናት ትደሊ ከም ዘላ ኤርትራ ንሽግር ትዳሎ ከም ዘላ I mean I don't know ኤርትራ እንታይ ክትብሎም ትኽእል ነዚኦም ሰባት እዚኣቶም ወላ ሓንቲ ክትብሎም ኣይትኽእልንያ እቲ ዝበሃል ኢላቶም እያ ክንብል ንኽእል ግን እቲ ናቶም ዘመቻ ሓሶት ንምግባር ዝግበር ዘሎ by the way እቲ መንግስቲ ተቐቢልዎ ኣሎ እቲ ሓበሬታ ወይ እውን ሚድያ ናይቲ ሃገር እዚ ኣዲስ ስታንዳርድ ዝበሃል ሓደ ካብኦም እዩ ኤርትራ ሚኒስትሪ ጉዳያት ወፃኢ ናይ ኤርትራ ሓበሬታ ከም ዝሃበን ንድሌት ናይ ኣፍደገ ባሕሪ ትብሎ ዘለና ኢትዮጵያ ሚስጋይድድ ማእዝኑ ዝሰሓተ ዘረባ ምዃኑን ኤክስፓየር ዝኾነ ዘረባ ምዃኑን ከም ዝገለጾ እቲ መልእኽቲ በፂሕዎም ከም ዘሎን ኤርትራ ብኩሉ መንገዲ ኣብ ውዕል ፕሪቶሪያ ኢዳ ትእቱ ከም ዘየላን ሰራዊታ መሬታ ከም ዘሎን እቲ ሓደ ናይቲ ኢትዮጵያ ፕሮፓጋንዳ መሽን ዝኾነ ጋዜጣ ነዚ ኩነታት ዘውፅእዎ ኣሎ ስለዚ at least they are getting the message ናብ ህዝቦም እውን ከሰጋግርዎ ጀሚሮም ኣለው ካብዚ ወፂና ሕጂ ናብቲ ብወገን ምስቲ ሚድያ ተማኺሉ ዝኸይድ ፕሮፓጋንዳ ክንሰግር ክንፍትን ኢና ቢካዝ ምስኡ ዝኸይድ ነዚታት ዝደልዩ ኩሉ ግዜ ንክሕስቡ ምክንያት ዝደልዩ ሰባት እውን ስለ ዘለው ስምዖ እስከብዚ ኣብ ኤርትራ ፈስንጥራጥን ተጀሚሩ ኣሎ ዑስማን ሳልሕ ናይ ኤመርጀንሲ ፀዊዑ ይእውል ተዛሪቦሞም ዘይፈልጡ ረኺቦሞም ዘይፈልጡ ኤምባሲታት ኣኪቦም ንኢትዮጵያ ሲ በጃ ክበልዋ ምሽ ኣወል ስዒድ ኣብ ገዞም ከይድና ክንቅሽምዶም ኢና ይብል ነይሩ ንወዲ ብሻሻ ክንቆብሮ ኢና ፍሶምን ዝምሽ ይብል ነይሩ እንታይ ብትግርኛ ምፍካር ብእንግሊዝ ካ ፃዓዶ ኣኪብካ ምእዋይ ሓንቲ ጠባይ ይበሓዙ ሓንቲ ባህርያት ይበሓዙ ዛገምጃ ሃገር ክነፍርስ ኣይና ይብል ነይሩ ኣወል ስዒድ ትማሊ ገለ ግጥም ገይሩ ወዲ ብሻሻ እንዲያው ላዚ ፖለቲካ ድፍሽለቶ ሩታ ተሳሕበቶም ገብርና ዝብሉ ሰባት ኣሎ ገብርና ዝብሉ ሰባት ኣሎ ቦገን መንግስቲ ኤርትራ ይትዕድልና ኮይ ብሓቂ እዚ ዝዓፍር ዘሎ ፖለቲካ ኣብ ትግራይ ኮይዱ መንግስቲ ረጂም ቼንጅ ትብል ቃል ኣብ ዲክሽነሪ ነጊሮም ንዓጥራይ ትሒዞሞ ከይዱ ምስ ጌታቸው ረዳ ዕጣቁ ናይ ዓፋር ክዳን ተኸዲኑ ክልተ መዓልቲ ኣብ ኢትዮጵያ ሓረካት ገይሩ ምስ ጌታቸው ረዳ ታዛ ዓብየ ዝገበራ ስእሊ ተሳኢሉ ተመሊሱ ናብ ኤርትራ ገጹ ኢድና መልከተ ገይሩ ከም ዝተዓወተ ኮይኑ ይዛረብ ነይሩ እቲ ንዑ ዘእንገደ ጌታቸው ረዳ ንባዕሉ ሃዲሙ ኣብ ኣዲስ ኣበባ ሕብኡኒ ሸፍኑኒ ርድኡኒ ክብል ውዕል ኣሎ ንሱ ድማ ኣብዚ ተመሊሱ ንኤርትራ ክቃወም ጀሚሩ ኣሎ ስለምንታይ ፖለቲካ ክትሞተካ ከላ ከምዚ እዩ ኣብይ ኣሕመድ ክግደሰሎም ከም ዘይክእል ኣብይ ኣሕመድ በዚኦም ሰባት እዚኣቶም ንሓንቲ ሰከንድ እውን ክሓስብ ከም ዘይክእል ኣብቲ ካልኩሌሽን ናቱ ድማ ብፍጹም ክኣቱ ዝኽእል ከም ዘይኮነ ኢና ንርኢ ዘለና ስለዚ እዚኦም ሰባት እዚኣቶም I think ፖለቲካ ስለ ዝሞተቶም ናይ ዓቕሊ ፅበት ዘረባ ኢና ንሰምዕ ዘለና ሻዕቢያ ዘየምክኾ ነገር የለን ይብል ነይሩ ዋኣምክኹ ባሪና ተዳለው እንታይ ማለት እዩ ኣውያት ምናልባት ዝርዳእካ ነይሩ እንተዝኸውን ክልተ ዓይነት ኣካይዳ እዩ ዘሎ ወታደራዊ ኣካይዳ ካል ኣሎ ዲፕሎማስያዊ ኣካይዳ ድማ ካል ኣሎ ኤርትራ ኩናት
ካብ ኢትዮጵያ ፈሪሃ ስለ ዝኾነት ወይ እውን እንተ ፈሪሃት ካብ ኩናት ዘይኮነን ካብ ኩናት ክፈርህ ዘሎ ርእሲ ዘሎ ጥዑይ ሰብ ይፈሪ እዩ ተረዲኻኒ ኣብ ዓለም ዓሻ ጥራዩ ቅልፅሙ ሕቢቱ ልክዕ ከምዚ ንሪኦ ዘለና ዓሻ እንታይ ይገብር መሲልኩም ዓሻ ከምዚ ይገብር ኣብ ሓደጋ ድማ ይኣቱ ማለት እዩ በዓል እዚ ኮንቶመንቶ ነዚኦም መንእሰያት እዚኣቶም ኣንጻር ፖሊስ ተቃለሱ ኢሎሞም ንባዕሎም ኣብ ገዞም ከፍ ኢሎም ሎሚ ፖሊስ ናይ ዓዲ እንግሊዝ ሓግዙና ይብላ ኣሎ እዚ ኸዓ ኣብ ዩኬ ተኻይዱ ዝነበረ ቅድሚ ሕጂ ልዕሊ 100 ሰባት ጥርጡራት ስለ ዘለዎ ኣብ ምልላይ ሓግዙና ዝብል ሓበሬታ ይወፅኡ ኣሎ ኩላኻትኩም ድማ ነዞም ሰባት እዚኣቶም ቁፅሪ ኣለዎም እቲ ኣብ ኤክስ ናተይ እውን ፖስት ክገብረ ድሓር ነዞም ኣብዚ ትሪእዎም ዘለኹም ሰባት ኣብ ምልላይ ሓግዙና ኢሎም ኣለዎ ገበነኛታት እዮም እዞም ሰባት እዚኣቶም ስለዚ ገበን ፈፂሞም ናብ ቤት ፍርዲ ዝድለዩ ዘለዉ ሰባት ፖለቲካዊ ሓይሊ ኢሉ ኣቢ ነዚኣቶም የንግድ ኣሎ ንበዓል እዚ ነዚኦም ንበዓል እዚ ማለት እዩ ሻዕብያ ግን ክልተ መንገዲ ኣሎ ሓደ ኣወል ከማኸሰብ እዩ ከምቲ ስኻ ተዓፍሮ ዘለካ ኣብ ጋዜጣ ንሱ ድማ ንሃገሩን ህዝቡን ዝኸውን ኣድላይ ዝበለ ሓበሬታ ይህብ ኣሎ እምበር ኣወል ኣብ ኤርቲቪ ኮይኑ ምዝራብ ጠፊእዎ መሲልኩም ኤርቲቪ ሃገራዊ ቻነል እዩ ተርዲኻኒ ሃገራዊ ቻነል ስለ ዝኾነ ኣብ ሃገራዊ ቻነል ትብሎን ኣብ ፕራይቬት ቻነል ትብሎን ሰማይ ምድርን ፍልይ ዘሎ በዓል ስዩም ተሸመ ዝበሃሉ መዓልታዊ ኮነ ኤርትራ ክንወራይ ንሓሰብ ክንወዛኢና እዮም ዝብሉ ዘለዉ ኣቢ ኩናት ኣውጅሎ ግን ኣይንብል ኢና ፕሮፓጋንዳ ናይ ኩናት ጀሚሩ ለይና ንብል ኣወል ዝብሎ ዘሎን መንግስቲ ዝብሎ ዘሎን ዝጠፍኦ ይኮነን ክጠፍኦ እውን ይኽእል እዩ ማለት ኤርትራ ዝበለቶ ምስ እሱ ዝብሎ ዘሎ ዘተሓሓዝ የብሉን ግን ነቲ ንዑ ዝከታተል መንእሰይ ከመይ ጌርካ ተታልሎ ስምዒት ከም ዝስምዖ ትገብሮ እሞ ከምኡ ጌርካ ቁርብ ኣብቲ ፖለቲካ ረለቫንስ ማለት ፖለቲካ ክትሞተካ ሃላ ኣመናመይታቶ እንድያ ዋላ ነቲ ንሱ ዝኽተሎ ዝነበረ ፖለቲካውን ቀቲልዎ እዩ ሰብዚ ንሕና ንርቃት ናይ ትግራይ ክንቃለስ ኢና ኢሉ ኣብቲ ናይ ትግራይ ፖለቲካዊ ኤሊት ምስቲ ዝተሳዕረ ይወጊኑ ምስ ኣቢ ዝሰዓር ዘሎ ኣብ ኤቭሪ ተርን ናቱ ምስ ውዱቕ ጥራይ ዝውግን ይወድቕ ድማ ማለት እዩ ነቶም ሰባት ድማ ጉሒፍዎም ንሱ ሽፍት ይገብር ኣቢ መይቱ ጌታቸው ረዳ ንሱ በዓል ደብረፅዮን ኪት ጥፋልና ንስኻ ተምፃልና የብልካን ኢሎም ምሱ ክሰኣሉ ምሱ ክረኣዩ ደለዩን ጌታቸው ረዳ ግን ምጥፉእ ስለ ዝፈለጠ ምሱ ተሳኢሉ ጠፊኡ ድማ ንሱ ድማ ነታ ፖለቲካ ቀቲልዎ ኣሎ ሕጂ ድማ ናብቲ ፖለቲካዊ ፆታ ንክምለስ ኢለ ንዑ ይኮን ክንድምልሰሉ ዘለኹ ሂ ደዝን ዲዘርቭ መልሲ ጀነራሊ ግን እቲ ሚስኮንሰፕሽን ኣብቲ ፖለቲካዊ ዕንደራ ናይ ኤርትራ ዘሎ እንታይ ከም ዝመስል እስከዚያ ስምዕዋ ሲራክ እውን ፅቡቅ ገይሩ መሊስዋ ነይሩ ነዚያ ነቢ እስካ ትገብሮ ዝኾነ ይኹን ነገር ኣብ ከምኡታት ኢኻ ትከይድ ኣብ ኤርትራ እንተንመፅእ ሕጂ ሲ ከምዚ ናይ በዓል ኣፍሪቃ ንሪኦ ምርጫ ተዝግበር ወይ ብሄረ ትግርኛ ዝኾነ ሰብ ወይ ብሄረ ትግረ ጥራይ ክምረፅ ዝኽእል ካልእ ክምረፅ ኣይኽእልን እዩ ብዝሕ ንክልቲኡ ጥራይ ዘፍቅድ ሓደ ሃገር ባኒ ተሳኢኑ ኣባ ከለኹ ክውስኸሉ ነዛ ሲራክ ዝብላ ዘሎ ኣብ ኤርትራ ምርጫ እንተዝግበር ነይሩ ብሄረ ትግርኛን ብሄረ ትግረ ምባል ከማን ከቢድ እዩ ኪኑ ዝኸደ እዩ ወይ ኣስላማይ ወይ ክርስቲያናይ ሰብ ዝመርፅ ናይ ሃይማኖት ኣሎ ናይ ኣውራጃ ኣሎ ናይ ብሄር ኣሎ ብብሄር ጥራይ ስለዚ እዚ ደረጃ ኣተሓሳስባ ሰጊርካ ሃገራዊ ስምዒት ድማ ከመይ ኢሉ ዝምስረት ተይልካ ንኣብነት ኤሮፓ ትነብር ዘለካ ትፈልጦ ኢኻ እዚ ኤሮፓ ዝነብር ሰብ ብፍላይ ኣብ በዓል ስዊስ ትነብር ተኮይንካ 26 ስቴትስ ኣለና እቲ ወዲ ዓዲ እየ ዝብል ንኣብነት ኣብ ሓደ ከተማ ኣብ ዙሪክ ክመጥ ተለኹ ኣብ ባዘል ክመጥ ተለኹ ወይ እውን ኣብ ጀርመን ኣብዚ ክመጥ ተለኹ መበቆላዊ ዝነበረ ኣይኮነን ሰብ ኣብ ገለ ዩኒቨርሲቲ ተማሂሩ ኣብ ገለ ተወሊዱ ኣብዚ ቦታ እዩ ዘሎ ስለዚ ምስቲ ቦታ ዘሎ ንክነብር ኢሉ ኣብ ዝነብር ዘሎ እምበር ፍሉይ ስምዒት ስለ ዘሎ ወዲ እዚ ቅሸት እዚ ጥራይ ክምረፅ ኣለዎ ዝብል ኣይኮነን ዘዋፅኣኒ ዝብል ሃከሙ ክትበፅሕ ተኮይንካ እቲ ሕብረተሰብ መጀመርያ መንግስቲ ኤርትራ ዝበለፀ ስጉምቲ ዝወሰደ ዞባታት ምምስራት እዩ ኣውራጃዊ ስምዒት ስለ ዝነበረት ሰብ ወዲ ሰንሒት ወዲ ሳሕል ወዲ ባርካ ወዲ ገለ እናበለ ዝነበረ ነዚ ስምዒት እዚ ሃገራውነት ክትሃንፅ ዕንቅፋት ስለ ዝኾን ክትኣልዮ ኣለካ ዞባታት ሓድሽ ኮንሰፕት እዩ ናብ ዞባታት ስምዒት ክሳብ ዝኣቱ ሃገራውነት ክትሃንፅ ትኽእል ኢኻ ማዕረ ማዕርዩ ማለት እዩ ስለዚ እቲ ናይ ዞባ ስምዒት ነቲ ዝነበረ ጥንታዊ መፈላለዪ ነጥቢ ክኸውን ዝኽእል ንምእላዩ ይሕግዝ እዩ ካልኣይ ድማ ሰብ ካብ ውሽጢ ዞባታት ክንቀሳቐስ ተጀሚሩ ናቱ ዞባ ጥራይ ዘይኮነስ ናይ ካልኦት ሓሳስባውን ክሕዝ ይኽእል እዩ እዚ ማዕቶ ድዩ ሃገራዊ ኣገልግሎት ድዩ ዋላ እቲ ኩሉ ሰብ ዝንቀሳቐስ ኣብ ውሽጢ ሃገር ናይ ካልኦት ህዝቢ ኣብቲ ሃገር ዘሎ ስምዒታት ንምንባብ እውን ስለ ዝሕግዝ ነዚ ከይገበርካ ዲሞክራሲ ኢሎምካ ምርጫ ግበር ይብሉኻ ደቡብ ሱዳን እንታይ ይገብሩ ኣለዉ ካብ ናፅነቶም ክሳብ ሕጂ ኣብታ ናይ ዓሌት ሓሸወ እዮም ዘሎ ምክንያቱ ምርጫ ሓደክ ንዓለቱ እዩ ዝመርፅ ኣብ ኩሉ ኣፍሪቃ ኸይድ ኬንያ ክንደይ ዓመት ገይሮም ኣሎ ናፅነቶም ካብ ዝረኽቡ ክንደይ ዓመት ክሳብ ሕጂ ኣብ ነፍሲ ወከፍ ምርጫ ደም መፍሳስ ኣሎ ዓሌታውነት ስለ ዘሎ ናይጀርያ ከይድ ከምኡ ኤቭሪዌር ዩ ጎ ዘ ሴም ኢትዮጵያ ኸይድ ዲሞክራሲ ተባሂሎም ዝዛረቡ ትግራይ ኦሮሞ ኣምሓራ ሓደክ ናቱ ጥራይ ዝሓስብ ስለዚ ሃገራውነት ከይሃነፅካ እቲ ካልእ ኮንቶ ኣብ ኤክስ ናተይ ፅቡቕቲ ፖስት ገይረ ነይረ ብዙሓት ሼር ገይሮማ ነይሮም
أكال جزء كم تعلق مع سبانيرة سلزي حجرا ونت لعل كال النجار غير كون كرر زلون أجد سبعتان مخانو مجن زابيد اللي نغسل بريس وركينا خو فينا زلنا قدامنا سريعنا لنا هاجر مجمرة بغلت أجر الدول تبل زي قدامنا سلتقلنا سلز سرعنا نبر طبعا بخنا يغيد تنشوعات قدامات عمتات احنا سنت هي وابنتنا عالم معنا تكون عالم شعوتها هنصف فلاسفات نريا لنا كلهم فتينا امين تلينا يكوننا نكون قسقاسه كم بشكوت فلاسفات نايزم جاندا مغلا سرحو نعنا نحن تلي تسرحي زين لهم هادش دش لنزلوا ግን ዓላማ አለና መጀመሪያ ሀገር ከሃሎ ፕላስ የለን ሀገር ከሃሎ ህዝብ የለን ዛጃንዳ ዛ 14 ሰዓት ከምገሌላ ኤርትራን ተታአቱ ማንም ኤርትራዊ በخلተ እግር ደውዝ ብላይ መሐለው እዚ ክፈልጠ ዘሎ ማን ቀብሪኒ ሽረክ ሕረሎም ኢሉ ሰገረ ተጋዳላይ ካብ ሻምብቆ መቃብር አውጪ ሳንዱቅ ተሰራ ጃንዳሲ ቢህወ ዘሎ ኤርትራዊ ገድፍ ኢልካ ተሐስብ بحسات رؤسهم تلعتيتو نختز صويو دوست خلى يبلا انت زربا بتخكل تقليص الله سلازي وانو صبوق يركا سويل كام خاديو من البات نابت صبوق زينا الناس غيرنا هنكيت كلنا حنتي ابز حلف وان ونهيبنا زنبرنا زينا حج زياده نا نصرت مصالا بانك لمعات افريكا ذهب حجز ابناتهم ويب سايت او تيومهم زلو حبريتا مالتيو ناي كباب 10 مليون سممع تغيرو خمسلون زياده the financing to be sourced from the banks group كابتي ناي بانكي انفرك وهاب كم زخونن will support the rollout of mini grids that will generate 10 ميجاوات electricity across the regions نتسنى 6 ميجاوات كركبت 3 ميجاوات كما دما بارنتو 3 ميجاوات زلوا بروجكت ناي ساعات نخجبر حجيزو خمزلو سلازي أبز حلفة حجزناتو ندك محارة زخون حجزو نيرو أبدك محارة هذا 5 ميجاوات 5 مليون زخون إنفستير نيرو نخندي ميجاوات كون زغل حج دما أبزي 10 مليون جيرو مزلو دما نايك تسني نبارنتو كم دما نكركبت حجز كم زغلن قانو دما البروجكت خجبر كلون من سياتي إرتراويان أو سلتينو من تقول دايتا متكبر عبترا كسعوة مخانومن تزجبر زل البروجكت دما 335 شح إرتراويان ناي إلكتريك قرب نكره بوك حجز مخانون 10% نايزياتهم دما 20% of them are women and youth سلازي زيون أقداس كون كم زغل the project will be additional benefit under 60 schools 200 سوسان بيت مرتات كمان ما تسعى ناي حكمنا بوتا تطبقاش باركا حجز مخانين عند رزلنا so زي ناي بحكي بتن ابو عدي ابوش تعدي زلوا كامبانيتات بعلوم زسلطنوم نتكو دايتا متكبارون كسرحو مخانوم يزنقر زلو زبان كزي بزو حقس كقبر زخيل عقم زلويو اي هوب دحان جن زياده ابزياتهم تسقي كون نوح قياد جرانتيد مالقه حيكون زي كم حقز يزوهب زلو اي هوب ارترا بزمن قدي نزن كالن عدلات تقيمه نبز بلص براخه نخد كيد ابزي حنت فيديو كبكم يقدم حجون امتي يعني رجلك فالناتا if it works let's try to see I don't think ترى الله مثلا نسكن سز كل مدعي درجه تهاني صومالو صبوق خودلو ولا قاد ترفوم تلو كساب حججن ابدا تماما اتودب صباح نقصي سكثار بحال يقولون قال لي امك اول يسوم سي كورس جميرو مالو نتما ساعتهم زلو سلازي نحن انا كما حلفي ويا كاد سرح بزمن اسيات مسايدلو دقي قال لي دقي يوم عقوبه እዞም መንእሰያት እዚኣቶም ካብ ዝተፈላለየ ቦታታት እዮም ድመፁና ካብ ሳዋ መፁና እዮም ሓማሞስ ሰልጢኖም መፁ ነይሮም ካብ ኮሌጃት እውን ምሩቃት መፁና እዮም ብካልእ እውን ምደቡን እዮም ባዕዳ ሃሎ ተመዲቦም መፁና ኣለዉ ኣብዞም መንእሰያት እዚኣቶም ኣብዚ ትካል ምስ ተመደቡ ገሊኦም ብቐጥታ ቦት ሞያ ናቶም እቲ ናይ ስራሕ ባይታ ፍጠረሎም ገሊኦም ከዓኒ ኣብዚ ተወሳኺ ሞያ ነቲ ተማሂሮም ድመፁ ተወሳኺ ስልጠናታት እንዳሃብካ እቲ ስልጠና كاب 3 ورحي صار 6 ورحي زخيد سلطناتاتي كم عينت نايت سراح ندهبكا التفلالي مويا خمس عطقو نداكبركا ابستكال بوقعتكم شرحي يقبرالو مالتي افت سراح مجمر ياخذ مصخ لها كو قدمي خاز قدمينا بصنحه عابي سب ويكا تي سرح سلو سب نحريقايو زقال كون سمعكان وخمي قرنا داخل كولينا الناس مسمهرونا كن صبو قرنا نطفنا اف سراح صبو عاودكنا طفينا لك ابريكمناكو يعرفناكو بناشو بزبل مورالات اللي حبونا بتصبق كم خيط كنا
ዝኾነ ነገር ቀሊል ምዃኑ ከዓ ተረዲእና مستمهرك بجب بحلفنا تجديس كان هرتا مهرك كل نجار كل درجة حبس حق خمسة خلوه تمهرنا هجي بقليله صغنا عين كونتينر على الإله خلنا أمت سي كت كونتينر على الإله خط أمت حجس كتير وصدرك كل ما كنا خطر راجل كل وصدرك هجي بزق زي خطر يخلنا خاص كللي أزي فاست إند سيفت وين كخسر هذاك تنقاقن حلفنا تنتسكين كان هرسري خايو بتعمي تبوي هذا فرحك كللي نجاري نهرتا زنتاي زريكا تي نوس ولدو نتي قدمي زنبره ولدو تكيو نتسرح اب كله عودي تركيبو خمزلو زدما ناي بحكي تسفاز مدرخنا ندري لنا ترانزيشن تاب حدا ولدو نابكال ولدو كاي كلو امنا قداس مخانون زون كم تري وزلهم ابازع كوينو نتي ايكونوميك زونز بحال وي ونزي فري تريد زونز بحال ايرترا بزحات كامبانيتات اوشت زو كوينن سرحن خسرها كجبر زخيل فري زون مالت وي ايكونوميك فري زون مالت اقداس يا بعد دبي بزح كامبانيتات منقد كوميو بقليلو كابتي حقنا يتهاجر وصاي بقلل زباله منقد تكال غير كان قد كيز حجزيو بدرون استسالي زبل اي هوب نت برايفت سيكتور نايرترا ام بربار عبترا تتصاوت معناتو برايفت سيكتور نايتهاجرنا كبقس كخلالو ግለሰባት ካብቲ ናይ ሃገራዊ መኸተ ወፂኦም ኣብ ዓውዲ ቢዝነሳት እዮም ዝሰርሑሉ መድረክ ንፅበለና መንእሰይ ኣብ ኤርትራ ዘሎ ድማ ነዚ ዘሎ ፀጋታት ተጠቂሙ ናብ ዝበለፀ ክግዝግዝ ተስፋ ንገብር ንሕና ድማ ንዑ ክሕግዝ ዝበልናዮ ትሕሶ ክንቅርብ ኢና ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ናይ ሎም ኣርስቲ ብዝያ ጠምቲ ደርፊ ክገድፈኩም እየ ድሓንኩን